إن الحمد لله نحمده حمدا كثيرا طيبا مباركا ملء السماوات وملء الأرض وملء ما بينهما، حمدا يوافي نعمه ويكافي مزيده، فالحمد لله أولا وأخيرا، والصلاة والسلام على نبي الهدى محمد بن عبد الله وعلى آله وصحبه ومن والاه. يا أيها الذين آمنوا اتقوا الله حق تقاته ولا تموتن إلا وأنتم مسلمون. يا أيها الناس اتقوا ربكم الذي خلقكم من نفس واحدة وخلق منها زوجها وبث منهما رجالا كثيرا ونساء واتقوا الله الذي تساءلون به والأرحام إن الله كان عليكم رقيبا. يا أيها الذين آمنوا اتقوا الله وقولوا قولا سديدا يصلح لكم أعمالكم ويغفر لكم ذنوبكم ومن يطع الله ورسوله فقد فاز فوزا عظيما. أما بعد، ዝኸበርኩም ኣሕዋት፣ السلام عليكم ورحمة الله وبركاته. ሎሚ إن شاء الله تعالى سورة القصص ካብ ኣያ መበል 23 ክንጅምር ኢና إن شاء الله تعالى. أعوذ بالله من الشيطان الرجيم. ولما ورد ماء مدين وجد عليه أمة من الناس يسقون، وجد عليه أمة من الناس يسقون ووجد من دونهم امرأتين تذودان. قال ما خطبكما؟ قالتا لا نسقي حتى يصدر الرعاء وأبونا شيخ كبير. فسقى لهما ثم تولى إلى الظل فقال رب إني لما أنزلت إلي من خير فقير. فجاءته إحداهما تمشي على استحياء قالت إن أبي يدعوك ليجزيك أجر ما سقيت لنا. فلما جاءه وقص عليه القصص قال لا تخف نجوت من القوم الظالمين. قالت إحداهما يا أبت استأجره إن خير من استأجرت القوي الأمين. قال إني أريد أن أنكحك إحدى ابنتي هاتين على أن تأجرني ثماني حجج، فإن أتممت عشرا فمن عندك، وما أريد أن أشق عليك، ستجدني إن شاء الله من الصالحين. قال ذلك بيني وبينك، أيما الأجلين قضيت فلا عدوان علي، والله على ما نقول وكيل. إن شاء الله تعالى እዘን ዝቐዳናየን ኣያታት ሎሚ ነዘን ኣያታት እዚአን ክንፍስርን ክንትንትንን ኢና። ኣላህ ስብሓነሁ ወተዓላ ብደገፉን ሓገዙን ምሳና ክኸውን ደጊምና ደጋጊምና ዱዓና ናብ ኣላህ ስብሓነሁ ወተዓላ ነቕርብ። ነቢላህ ሙሳ ዓለይሂ ሰላም መጠንቀቕታ ምስ መጾም እሞ ትድለ ኣለኻ፣ ፍርዖን ምስቶም መራሕትታት ምስቶም ሓለፍቲ ኩሎም ተኣኪቦም ብዛዕባኻ ይዛረቡ ኣለዉ እሞ ንክቐትሉኻ ወሲኖም ኣለዉ ምስ ተባህለ፣ ካብ ካብታ ዓዲ ወፅዩ ማለት እዩ። እናፈረሀ፣ ደድሕሪኡ ይኽተልዎን ይስዕብዎን ንኸይህልዉ፣ فخرج منها خائفا يترقب፣ ያኒ ግልጽ ምልጽ እናበለ ማለት እዩ። በዚ መጽኑ ደኾኑ፣ በዚ መጽኑ ደኾኑ እናበለ ከሎ መቸም ካብታ ዓዲ ወፅዩ ማለት እዩ። ምስ ወፀ እውን ናበይ ገጹ ኸይዱ ኢልና? ንመድየን ትበሃል ዓዲ፣ ናብኣ ገጹ ተወጂሁ ማለት እዩ። ኣላህ ስብሓነሁ ወተዓላ እውን መገዲ ኸይር ክንኸፍተሉ እውን፣ መገዲ ክንክሕብሮ እውን ዱዓ ገይሩ ማለት እዩ። قال عسى ربي أن يهديني سواء السبيل። ከምኡ ኢሉ ተበጊሱ ማለት እዩ። ጉዕዞኡ ቀጺሉ፣ እቲ ጉዕዞ ክንደይ ከም ዝነበረ ኣላህ ስብሓነሁ ወተዓላ ይነገረናን። ሓንቲ መዓልቲ፣ ክልተ መዓልቲ፣ ሰሙን፣ መቸም፣ ንነዊሕ ተጓዒዙ ማለት እዩ። ደኺሙ፣ ይጓዓዝ ነይሩ ማለት እዩ። ጠብዓን እንተ ደኣ ፍርሃት ኣሎ ኮይኑ ኩሉ ግዜ ትፈርህ እንተ ደኣ ኣለኻ ኮይንካ ብድሕሬኻ ዝስዕበካ ሰብ ከይህሉ እንተ ደኣ የስግኣካ ኣሎ ኮይኑ መቸም ነዊሕ ጉዕዞ ኢኻ ትጓዓዝ፣ ቀሊል ጉዕዞ ኣይትጓዓዝን ኢኻ። ብዝያዳ እቲ ዝኽተሎ ዝነበረ ሕጂ ፍርዖን ማለት ንጉስ ናይቲ ዓዲ ምስቶም ሰራዊቱ ኮይኑ ማለት እዩ፣ ምስቲ ዘለዎም ሰራዊትን ምስቲ ማለት ብዝሒ ሰራዊት ኣሎ፣ ከምኡ እውን ናይ ኣፅዋር ይኹን ናይተን ዝሰርዎን ናይ መርከብ ይኹን ዝስቀልዎን ነገራት እውን ዝሰርዎን ኣባቕል ይኹን ወላ እውን ኣፍራስ ይኹኑ ዝኾነ ይኹን ዓይነት፣ ከም ድላዮም ዝንቀሳቐሱለን በርቲዖም ዝጎዩለን እንስሳታት ስለ ዝነበረኦም ኣብቲ ግዜ እቲ ጠብዓን እንስሳ እዮም ጥቀሙ ነይሮም ማለት እዩ። ነቢላህ ሙሳ ዓለይሂ ሰላም ኣርሒቑ ንኽኸይድ ፈቲኑ ማለት እዩ። ንመድየን ገጹ እውን ተወጂሁ። ከይዱ ዳሕራይ ኣበይ በጺሑ ማለት እዩ? ገና መድየን ከይኣተወ ከሎ፣ ከተማ ከይኣተወ፣ እታ ዓዲ ከይኣተወ ከሎ እንታይ ኣሎ ማለት እዩ? ማይ ሩባ ናቶም ኣለዉ ዝሰትይሉ ማለት እዩ። فقال الله سبحانه وتعالى ولما ورد ماء مدين። እቶም ኣህሊ መድየን፣ እቶም መድየን፣ እቶም ዓዲ ማይ ኣለዎም፣ ማይ መድየን ዝበሃል ማለት እዩ። ከምዚ እቲ ዓድና እውን ኣሎ፣ እቲ ማይ ትወርደሉ እንታይ ይበሃል ማለት እዩ? እዚ ናይ ዒላ ናይ እንዳ እከለ ዓዲ እከለ፣ ዒላ ናይ ዓዲ እከለ ይበሃል ማለት እዩ። فهذا ما يريدون فيه። فورد معناها نزل إلى هذا الوادي፣ ኣብቲ ማይ ዘስትይሉ ማለት እዩ። ኣብኡ ምስ በጽሐ፣ ጠብዓን ገያሻይ እውን ማይ ንገዛእ ርእሱ የድልዮ። ኣብቲ ቦታ ማይ ድማ ሰብ ይመጽእ ስለ ዝኾነ ሰብ ይረክብ። ኣብኡ ኸይዱ ሕጂ ምስ ረኣየ፣ ولما ورد ماء مدين وجد عليه أمة من الناس። ያኒ ኣብቲ ቦታ እቲ ሕጂ ብዙሓት ሰባት ሪኡ ማለት እዩ። ብዙሕ ሰብ ረኺቡ። ያኒ እቲ ቦታ ጥራዩ ኣይጸንሖን፣ እንታይ ደኣ ሰብ መሊኡ ጸኒሕዎ ማለት እዩ። وهؤلاء፣ እዞም ሰባት እዚኦም እቲ መምጸኢኦም ቀንዲ እንታይ እዩ? ማይ ንኽወርዱ ማለት እዩ። ንነብሶም ሰትዮም ነተን ጥሪቶም እውን ከብቲ ይኹና፣ ጠለ በጊዕ ይኹና፣ ዝኾነ ይኹን ዓይነት ጥሪቶም ሒዞም መጺኦም ንዕአን የስትይወን ማለት እዩ። እቲ ግዜ እምበኣር ሕጂ እንታይ ነይሩ ማለት እዩ? እቶም ጓሶት ይኹኑ እቶም ሰብ ጥሪት ማዮም ዘስትይሉ እዋን ኣብዚ እዋን እዚ መጺኡ ማለት እዩ። ጌና እቲ ሩባ ወይ ከዓ እቲ ማይ ዘለዎ ቦታ ሰብ መሊኡ እንከሎ መጺኡ ማለት እዩ። ምስ ረኣዮም ሰብ ብብዝሒ ርእይዎ ማለት እዩ። ግን ዘገርም ነገር ርእዩ። ኩሉ ሰብ የስቲ፣ ላኪን ኣለዋ ድማ ክልተ ደቂ ኣንስትዮ በይነን ደው ኢለን ነተን ጥሪተን ንዐአን ይኽልክለአን ማለት እዩ። ንኸይሰትያ እውን ናብቲ ከይከዳ እውን ይኽልክለአን ማለት እዩ። فقال وجد من دونهم امرأتين تذودان። تذودان قالوا بمعنى أي ነተን ጠለበጊዐን ይኽልክለኦም ማለት እዩ። ምስተን ኣባጊዕ፣ ምስተን ጠለበጊዕ ናይቶም ጓሶት፣ ናይቶም ሰብኡት ንኸይሕወሳ ኣትየን እውን ንኸይሰትያ። ምናልባሽ እንተ ደኣ ኣትየን ስለምንታይ ገዲፍክን ንሕና ንሰርሕ ኣለና ይብልዎ ንኾኑ። ስለዚ እንታይ እየን ገብራ ነይረን? ሰን ሕጂ ምስቶም ደቂ ተባዕትዮ ምስኦም ሓይሊ ስለ ዘይብለን ተሓዋዊሰን ተደፋፊአን፣ ማይ ክወርዳ ወይ ከዓ ክግልላ፣ ኣይክእላን እየን ማለት እዩ። ለኣኑ ደቂ ኣንስትዮ ስለ ዝኾና እሰን እውን ሕፍረት ኣለዎን፣ ኣብ ክቡር ገዛ ስለ ዝዓበያ እውን ነቲ ነብሰን ዘኽብራ ስለ ዝኾና ኣብ ከምዚ ምትሕውዋስ ኣይተሓወሳን ማለት እዩ። እቶም ዓዲ እውን እቶም ሰብኡት እውን ኣብኡ ዝነበሩ ኩሎም ነናቶም ጥራይ ነተን ናቶም ጥሪት ጥራይ የስትዩ ማለት እዮም። እተን ደቂ ኣንስትዮ እውን ክሕግዝወን እውን ኣይፈተኑን። ፈሙሳ ዓለይሂ ሰላም እዚ ምስ ረኣየ ገሪምዎ ማለት እዩ። እዞም ሰባት ሲ ሱቕ ኢሎም ነዘን ክልተ ደቂ ኣንስትዮ ክንዲ ዝሕግዝወን ንዐአን እቲ ማይ እሞ ተን ጠለበጊዐን ንኽሰትያ ምስተን ኣባጊዖም ምስተን ጥሪቶም ክንዲ ሰትያ ዝገድፍወን ሲ ሱቕ ኢሎም ይርእዎ እንታይ ደኣ ኮይኖም እዮም ኢለው እቲ ነገር ኣገሪምዎ ማለት እዩ። ስለዚ እቲ ዝኾነ ይኹን ሰብ እንተ ደኣ ኣብ ልቡ ቂምታ እንተ ደኣ ኣለዎ፣ ቂር ዝብሎ ነገር እንተ ደኣ ኣለዎ ኮይኑ፣ ወይ ከዓ ክብረት ናይ ሰብ እንተ ደኣ ኣለዎ ኮይኑ፣ ዝስምዖ እንተ ደኣ ኮይኑ፣ እዚ ዝሪኦ ዝነበረ ቅኑዕ ኮይኑ ኣይተሰምዖን ማለት እዩ። እሞ እቲ ነገር ስለ ዘገደሶ፣ ዘገድስ ነገር ኮይኑ ስለ ዝረኣዮ መጺኡ ይሓተን ማለት እዩ። قالت، طبعا، قال ما خطبكما፣ እንታይ ኾንኩም ኢኹም ንስኹም፣ እንታይ ደኣ ኾንክን ኢኸን ደይተስትያ ንስኽንከ? ኩሉ ሰብ የስቲ ኣሎ፣ ንስኽን ጥራይ በይንኽን ተን ጠሊ በጊዕክን ሒዝክን ንበይንኽን ርሒቕክን ዘለኽንሲ ስለምንታይ ኢኹም ኢሉ መቸም ሓቲትወን ማለት እዩ። قال ما خطبكما ያኒ እንታይ እዩ ما وراءكم እንታይ ኣሎ እንታይ ኮንክን ኢኽን ያኒ እቲ ንዓኽን ዝኽልክል ዘሎ እንታይ እዩ ስለምንታይ ደይተስትያ ኢሉ እቲ ጉዳይ ሓቲትወን ማለት እዩ። قالتا لا نسقي حتى يصدر الرعاء ንሕና ከነስቲ ንኽእል ኢና ክሳዕ እዞም ሰብኡት እዞም ኣጓሶት ክሳዕ ዝኸዱ ክሳዕ ገዲፎምልና ዝኸዱ ድሕሪኡ ንሕና ነስቲ ምስኦም ኣቲና ንኸስቲ ሓይሊ የብልናን ምስኦም ክንጓነፅ ኣይንኽእልን ኢና ይብላ ማለት እዩ። ቀዳማይ ነገር ድኽመት ናይ ጓል ኣንስተይቲ ስለ ዝኾነ እሶም ብዙሓት ጓሶት ስለ ዝኾኑ እመናጠሉ የብሉ ኹኑ እቲ ደፍእ ነቲ ይወስድ ይኸውን። እሰን ኣብዚ ከም ዝኣመሰለ ሸገርገር ክኣትዋ ኣይክእላን እየን፣ ሓይሊ የብለን። ኣብ ርእሲኡ እውን ምስ እቶም ኩሎም ደቂ ተባዕትዮ ንሰን ምስኦም ተሓዋዊሰን ነዚ ነገር እዚ ንኽሰርሓ እንከለዋ ንነፍሰተን ንኽብረተን ክሕልዋ ኢለን እውን ይጸንሓ ማለት እዩ፣ ይጽበያ። ምስ ጨረሱ ንሶም ብድሕሪኦም እሰን መጽየን እንታይ ገብራ ማለት እዩ? ነተን ጥሪተን የስትያ ነይረን ማለት እዩ። ነዚ ምስ ረኣየ طبعا እሰን ኣብ ርእሲኡ እንታይ ወሲኸን ማለት እዩ? وأبونا شيخ كبير ያኒ ንሕና ደቂ ኣንስትዮ ስለ ዝኾንና ኣቦና ድማ ሰብኣይ እንተ ደኣ ኮይኑ ኣቦና ኣለና፣ ግን ኣቦና ዓቢ ሰብኣይ እዩ። ነዚ ነገር ስራሓት እዚ ክሰርሕ ዝኽእል ኣይኮነን። ሕጂ እቲ ዕድሚኡ በፂሕዎ ዘሎ ናይ ጓሶት ስራሕ፣ ናይ ምግላል ስራሕ፣ ናይ ጥሪት ማይ ከተስትየን ንኸተውዕለን እዚ ነገር እዚ ዝኽእል ኣይኮነን ኣቦና ኢሉ ኢለን ይምልሳ ማለት እዩ። ስለዚ ንሕና ሽግር ኣለና ኢለን ይሕብርኦ ማለት እዩ። ብሽግርና ኢና ደው ኢልና ዘለና እምበር ወላ ሓንቲ ካልእ ኣይኮነን ኢለን መሊሰናሉ ማለት እዩ። ነዚ ምስ ረኣየ ኣሸፊቐንኦ ማለት እዩ፣ ራሕማ ገይሩለን ማለት እዩ። ስለምንታይ እስኽን ኣሕዋት ስለ ዘይብልክን ድዮም ከምዚ ገይሩ? ኸላስ ኣነ ኣጆኽን ኢሎ ሙሳ ዓለይሂ ሰላም ንኽሕግዘን ኣትዩ ማለት እዩ። በቲ ኣላህ ስብሓነሁ ወተዓላ ዝሃቦ ጥባይ፣ በቲ ዝነበሮ ዲን ተደፊኡ ማለት እዩ። ምኽንያቱ እቲ ዝሪኦ ዝነበረ፣ እቲ ዝረኣዮ ኸዓ ንዝኾነ በዓል ኢማን ደስ ዝብል ስለ ዘይኮነ፣ ተሲኡ ንኸስትየለን ጀሚሩ ማለት እዩ። فقال الله سبحانه وتعالى فسقى لهما። እቲ ዘድሊ ዘትጽበዮ ዝነበራ ንምንታይ ኣነሰን ሕጂ ማይ ንምስታይ ስለ ዝኾነ መጺኡ ንሱ ኸላስ ምስቶም ጓሶት እውን ኸላስ ተሓዋዊሱ ከም ብሓይሉ ተጠቂሙ ማለት እዩ። ገሊሉ ገሊሉ ነዘን ጥሪተን የስትየለን ማለት እዩ። ኣስትዩለን ኸላስ እሰን ይኸዳ ንሱ ድማ ثم يقول الله سبحانه وتعالى فسقى لهما ثم تولى إلى الظل። ثم تولى إلى الظل ክብለና ከሎ ኣላህ ስብሓነሁ ወተዓላ ሕጂ ካብዚ እንታይ ንርዳእ ይብሉ እቶም ዑለማ? ቀዳማይ ነገር እቲ እዋን ግዜ ሃሩር ግዜ ፀሓይ ከም ዝነበረ፣ እቲ እዋን እውን ቀትሪ እዩ ነይሩ ማለት እዩ። እቲ ዝበፅሓሉ እዋን ፍርቂ መዓልቲ ገለ ኸውን ነይሩ ማለት እዩ። ስለዚ ብርቱዕ ፀሓይ ስለ ዝነበረ፣ ሃሩር ስለ ዝነበረ ሙሳ ዓለይሂ ሰላም ከዕርፍ ኢሉ ናበይ ከይዱ ማለት እዩ? ናብቲ ናብ ገረብ ፅላል ዘለዎ ገረብ ናብኡ ይኸይድ ማለት እዩ። ናብኡ በፂሑ እንታይ ይብል? ነዚ ዱዓ እዚ እውን ይገብር ማለት እዩ። فقال رب إني لما أنزلت إلي من خير فقير أي أنا مفتقر للخير الذي تسوقه إلي። ኣንታ ረቢ ንዝኾነ ይኹን ሰናይ ንኸይርሲ ኣነ ሕጂ ብጣዕሚ የድልየኒ እዩ ዘሎ፣ ኣነ ነዚ ነገር እዚ ብጣዕሚ ሙሕታጅ እየ ዘለኹ ኢሉ ዱዓ ይገብር ማለት እዩ። فهنا يدعو قالوا يدعو بلسان الحال በቲ ኩነታቱ ወሪድዎ ዘሎ ብኡ ገይሩ ናብ ኣላህ ስብሓነሁ ወተዓላ ተወሱል ይገብር ማለት እዩ። وهو قالوا أبلغ من لسان المقال። ኣብ ክንዲ ጥራይ ብናይ ዘረባ ድኻም እቲ ዱዓኻስ እቲ በቲ ዘለኻዮ ኩነታት በቲ ዘለኻዮ ሓላ ጌርካ ብኡ ጌርካ ዱዓ ክትገብር ከለኻ فهذا أبلغ يكون في الدعاء። ነዚ ነገር እዚ بل قال وقال بعضهم أسمع المرأة يعني ከምዚ ኢሉ ዱዓ ክገብር እንከሎ እውን ተን ኣንስተን ማይ ዝቐደሓለን ሰሚዐንኦ ማለት እዩ። እንታይ ተረዲኤን ማለት እዩ? እዚ ሕጂ ያኒ ትጽቢት ናይ ረሕመቱላህ ጽበ ከም ዘሎ ያኒ ተሸጊሩ ከም ዘሎ ተረዲኤን ማለት እዩ። فتولى إلى الظل أعرف ማለት እዩ። እሱ ከዕርፍ ከይዱ ንሰን እውን ብኡ ቢለን ናበይ ይኸዳ ማለት እዩ? ንገዝአን ይኸዳ። فدعا بهذا الدعاء ነዚ ዱዓ እዚ ገይሩ ናብ ረቢ ተወጂሁ ኮፍ ኢሉ የዕርፍ ማለት እዩ። ካብቲ ዝመጾ መገሻ ክቕጽል ዶ ካብቲ ዝያዳ ካብቲ ናይ ፍርዖን ቦታ ንኽርሕቕ ወይስ እንታይ ከም ዝገብር? ጠብዓን እቲ ቦታ ንመጀመርያ ግዜ እዩ ዝመጾ ዘሎ፣ ዝፈልጦ ነገር የብሉን። ወይስ ኣብዚ ዓዲ እዚ ጠብዓን ሕጂ ዳርጋ ዓዲ ከም ዝቐረበ ፈሊጡ ኣሎ ማለት እዩ። ምኽንያቱ ኣብቲ ማይ በጺሕዎ ዘሎ ማይ ናይ ዓዲ ስለ ዝኾነ እዚ እቶም ሰባት ዝወርድዎ ማለት ዓዶም ቀረባ ማለት እዩ። ማይ ይወርዱን ይመፁን ይኸዱን። ኢዘን እዚ ማይ እዚ ማይ ናይ መድየን ናይታ ዓዲ ስለ ዝኾነ ወይ ኣብዛ ዓዲ ዶ ክኣቱ ኣብዚ ሽግር እዩ ነይሩ። ኣብዚ ሓሳባት እዚ ይሓስብ ነይሩ ማለት እዩ። ላኪን ኣብ መጨረሻ እቲ ጉዳይ ንመን ገዲፍዎ? ንጎይታ ናብ ኣላህ ስብሓነሁ ወተዓላ። ቃለ ረቢ እንታይ ኢሉ? ኢኒ ሊማ ኣንዘልተ ኢለየ ሚን ኸይሪን ፈቂር። ኣነ ፈቂሩን ሙሕታጅ ያ ኣላህ፣ ንዝኾነ ይኹን ኸይር፣ ንዝኾነ ይኹን ሰናይ ክትበንስ፣ ኣብ ድኽነት፣ ኣብ ውድቀት፣ ኣብ ስእነት እየ ዘለኹ። ፈኣንታ ጎይታኢ ካብቲ ኸይርካ፣ ካብቲ ሰናይካ ሃበኒ ኢሉ ዱዓ ይገብር ማለት እዩ። ከምዚ ኢሉ ዱዓ ገይሩ ኮፍ ኢሉ ከሎ ኣብቲ ቦታ መን መጾ ማለት እዩ? ሓደ ካብተን ደቂ ኣንስትዮተን ደስተየለን ማለት እዩ። ነተን ጥሪተን ደስተየለን ትመጾ ማለት እዩ። ፈጃአሁ الفرج من عند الله سبحانه وتعالى። ንገዛእ ርእሱ ሕጂ ስንዑ እንታይ ኮይንዎ ማለት እዩ? دعا بهذا الدعاء فالله سبحانه وتعالى أتاه بالفرج። ከይሓተተ ኣበይ እዩ ከይበለ፣ ናበይ ክኣቱ እየ፣ እንዳመን ክኣቱ እየ ከይበለ ከሎ፣ ንመን ክሓትት እየ ከይበለ ከሎ፣ ኣላህ ስብሓነሁ ወተዓላ فرج عليه። لأنه التجأ إلى الله سبحانه وتعالى፣ ኣላህ ስብሓነሁ ወተዓላ ስለ እተጸግዐ፣ ኣላህ ስብሓነሁ ወተዓላ ድማ እቲ ንጉዳይ ፈሪጅሉ ማለት እዩ። فيقول الله سبحانه وتعالى فجاءته إحداهما። ሓደ ካብተን ደቂ ኣንስትዮ ማለት እዩ መጺኣቶ። ጠብዓን እሰን ሕጂ ንመጀመርያ ግዜ እየን ከምዚ እዋን እዚ፣ ቀደም እንታይ እየን ጽበያ ነይረን? ክሳዕ ደስትዩ እዞም ሰባት እዚኦም፣ እቶም ደቂ ተባዕትዮ ክሳዕ ደስትዩ ጽበያ ነይረን። ብድሕሪኡ ኣስትየን እብገሳ ነይረን ማለት እዩ። ኣብዚ መዓልቲ እዚ ግን ብእዋኑ ንገዘን ኣትየን ማለት እዩ። ፈኣቦኦን ጠብዓን ተገሪሙ፣ ንመጀመርያ ግዜ ብእዋኑ ትኣትዋ ኣለኽን፣ እንተን እንታይ እዋን ክንደኣ ጨሪስክን ሎምስ? ማይ የለን ድዩ? ስኢንክን? እንታይ ኮይኑ? እንታይ ተረኺቡ? ኢሉ ምስ ሓተተን፣ እቲ ጉዳይ ጠብዓን ነጊረንኦ ማለት እዩ። ከምዝን ከምዝን ተረኺቡ፣ ዳሕራይ ሓደ ሰብኣይ ኣብኡ ረኺቡና፣ እንታይ ኮንክን ኢሉና፣ ከምዚ በልናዮ፣ ንሱ ሓጊዙና፣ ከምዝን ከምዝን ኢሉ ምስ ነገርኦ፣ ጠብዓን እቲ ኼር ዝገበሮ፣ እቲ ሰናይ ዝገበሮ ምስ ሓበረኦ፣ ነዛ ሓንቲ ይልእካ ማለት እዩ። ነዛ ጓሉ ኪዲ ጸውዕዮ ኢኺ፣ እዚ ሰብ እዚ፣ እዚ ሰብኣይ እዚ በዓል ኼር እዩ፣ ኼር ስለ ዘለዎ እዩ ከምዚ ገይሩልክን እሞ፣ ኪዲ ጸውዕዮ፣ ኣቦይ ይጽውዓካ ኣሎ፣ ምእንቲ እቲ ዝገበርካልና ኼርሲ ክጃዝየካ፣ ጻማኻ ክፈድየካ ኢለን፣ ከምኡ ኢልክን ጸውዕዮ ይብላ። فجاءته إحداهما تمشي على استحياء። እታ ሓንቲ መጺኣ ማለት እዩ። እቲ ኣካይዳ ናታ እውን ሓያ ዘለዎ ኣካይዳ ብሎ፣ ሓያ ዘለዎ ኣካይዳ ገይራ ትመጽእ ማለት እዩ። ሕፍረትን ሕንከትን ዘለዎ ኣካይዳ ገይራ፣ ሓያ ገይራ ትቐርብ ማለት እዩ። እሞ ክትዛረቦ ከላ ኸኣ መጀመርያ እቲ ዝበለቶ ቃለት እንታይ ኢላ ጀሚራ ማለት እዩ? إن أبي يدعوك። ما قالت له تعال معي لنجزيك፣ ንዓ ምሳይ ምእንቲ ነቲ ዝገበርካልና ሰናይሲ ክንፈድየካ ኣይበለቶን። إنما بدأت إن أبي يدعوك። طبعا ከምዚ ክትብል እንከላ خلاص ጉዳይ ኣወለን እቲ ዝጽውዕ ዘሎ ኣቦኦን ከም ዝኾነ፣ ኣቦ ከም ዘለዋ ተረድኦላ ማለት እዩ። فما في بينه وبينها፣ يعني እሳ ደልያቶ ወይ ከዓ ንሳ ንኻልእ ነገር ሓሲባ ኢሉ ንሱ እውን ሙሳ ዓለይሂ ሰላም ኣይጥንቀቕን፣ ያኒ ኣይፈርህን። فلو قالت له ንዓናይ ምሳይ ኢላ ሱቕ ኢላ ተትብሎ፣ እንታይ ኢለ፣ ጓል መን ኢለ፣ እንዳ መን ኢለ ድኸይድ ምሳኽን በላ ምናልባሽ። لكن بدأت في حسن الكلام፣ እቲ ዘራርባ፣ እቲ ቀራርባ ናታ እውን ጽቡቕ ገይራ ኣቕሪባ ማለት እዩ። فقالت إن أبي፣ ያኒ በቲ ከምኡ፣ فقال تمشي على استحياء። طبعا ዑለማ ብዙሕ ነገር ተዛሪቦምላ ማለት እዩ። ما معنى على استحياء؟ ያኒ ንሕና እቲ ቁርኣን እንተ ደኣ ርኢናዮ፣ جمع الكلمة كله باستحياء ገይሩ፣ ሓያ ገይሩ፣ ብሓያ ገይራ ቀሪባ ማለት እዩ። ክትዛረቡ ከላ ሓያ ዘለዎ ዘራርባ ገይራ ተዛሪባቶ፣ ወላ እውን ኣብቲ ቀራርብ ክትመጽእ እንከላ تمشي على استحياء። حتى ኣብቲ ካይዳኣ ኣላህ ስብሓነሁ ወተዓላ ሓያ ዘለዎ ካይዳ ገይሩ። لأنه ያኒ ፍሉጥ እዩ፣ ኩሉ ሰብ ዝፈልጦ እዩ። ሓያ ዘለዋ ጓል ኣንስተይትን ሓያ ዘይብላ ጓል ኣንስተይቲ፣ ኣብ ኣዘራርባኣ ይኹን ኣብ ኣካይዳኣ፣ ምስ ሰብኣይ ክትዛረብ ከላ፣ ምስ ትፈልጦን ምስ ዘይትፈልጦን ትዛረቦ ዘረባ ኩሉ ፍልይ የብሉ። أما هذه لأنه እዚ ሰብኣይ እዚ ንዓኣ ወላ ሓንቲ መንጎኣን ኣብ መንጎ ክልቲኦም ዘራኽብ የለን። ስለዚ ክትዛረቦ ከላ ብሓያ ገይራ ትዛረብ ነይራ ማለት እዩ። طبعا بعض الأحاديث وبعض الرواية ذكرت أنها جاءت قائلة بثوبها على وجهها፣ ገጻ ሸፊና ዝበሉ ወይ ከዓ غطت وجهها بكمها ኢሎም ጠቒሶም ማለት እዩ። ላኪን እዚ ኩሉ እንታይ እዩ? ኩሉ اجتهاد፣ ያኒ ኣብታ ኣያ የለን። ላኪን ኩልሁም እቲ ሓያ እንታይ ከም ምዃኑ፣ ጠብዓን ዝኾነት ጓል ኣንስተይቲ ሓያ ትገብር ማለት እዩ። ሓታ ወይ ክትዛረብ ከላ ድንን ኢላ ትዛረብ ማለት እዩ። ገጻ ትኽ ኣቢላ ንሰብኣይ ኣንቃዕሪራ ኣይትዛረብን እዩ። ሓያ ዘለዋ እንተ ደኣ ኮይና ደኒና እያ ትዛረብ። ሓያ ዘይብላ ግን ኣብኡ ከላ ኣንቃዕሪራ ልክዕ ንዓኻ ዓይንኻ ክተንቁረካ ትደሊ ማለት እዩ። ዝያዳ ካብ ሰብኣይ ድፍረት ዘለዋ ትኸውን ማለት እዩ። فالله سبحانه وتعالى يصف أن هذه المرأة كانت في تعاملها፣ እቲ ተዓሙል ናታ ምስ ሙሳ ዓለይሂ ሰላም ዝነበረ ተዘራርባ ናታ፣ እቲ ኣቀራርባ ናታ ሓያ ዘለዎ ዘራርባ፣ ግሉጽ ዝኾነ ዘራርባ፣ ሰጋእ መጋእ ዘይብሉ። ላኖ እዛ ሰብ እዚኣ እውን ናይ ዘጠርጥር ነገራት የብላን ኣስለን። ኢነማ ተላኢኻ ኣቦኣ ልኢኽዋ እያ ትመጽእ ዘላ ማለት እዩ። ነታ መልእኽታ ድማ ኣጽፊፋን ኣጽርያን ኣብጺሓታ ማለት እዩ። ኣጀማምርኣ ከላ እውን፣ ጥርጠራ ዘይብላ ጌራ፣ ሸክ ዘይኣትዎ፣ ጥርጠራ ዘይኣትዎ ጌራ ኣቕሪባ ማለት እዩ። ፈቃለት ኢነ ኣቢ የድዑከ ሊየጅዝየከ ኣጅረ ማ ሰቀይተ ለና። ኣቦይ ይጽውዓካ ኣሎ ንዓ ኢሉ፣ ያዕኒ ዳዕዋ ኒዳእ ማለት እዩ። ዳዕዋ ይዕድመካ ማለት እዩ። ኣቦይ ይዕድመካ ኣሎ። ሕጂ ያ እሱ እንታይ ክርዳእ ማለት እዩ? ምናልባሽ ጋሻ ኢሎም ከብልዕዎ፣ ከሕድርዎ፣ ደኺሙ መጺኡ ጥራይ ኢዱ መጺኡ ዘሎ። እዚ ኢቲ ሓሳብ ማለት እዩ። እሱ እውን፣ ሰብ የድልዮ ነይሩ ማለት እዩ። ምስ ዝኾነ ሰብ ንኽራኸብ፣ እቲ ዘለዎ ሽግር ክነግሮ፣ ኣበይ ከም ዘሎ እዚ ቦታ እዚ ከመይ እዩ፣ ደሓን ድዩ፣ ኣማን ድዩ፣ የፍርህ ድዩ፣ እዚ ነገራት እዚ ንዕኡ እውን የሻቕሎ ነይሩ ማለት እዩ። ሕጂ እዚኣ እንታይ ኢልና ማለት እዩ? ልክዕ ከም ፈረጃ ኮይናትሉ ማለት እዩ፣ መውፅኢ ኮይናትሉ መፅያ ማለት እዩ። ፈምስ መፀ ሒዛቶ ትመፅእ ማለት እዩ፣ ይኸይድ ምስኣ። ከይዱ እውን ናብኣ ናብቲ ገዛ ይኣቱ። ፈለማ ጃአሁ፣ ጃአ መን? ጃአ ሙሳ። ናብ መን? ናብ ኣቦኣ መፅዩ ማለት እዩ። ናብኡ ምስ ኣተወ ተቐቢልዎ ማለት እዩ። ሽዑ ይሓቶ፣ እንታይ ዋኢኻ? እንታይ እዩ ምፅኡካ? ከመይ ኢልካ መፂካ? ጠብዓን ዝኾነ ይኹን ጋሻ ትሓቶ ኢኻ፣ በየን ኢኻ መፂካ? ወዲ መን ኢኻ? ኣብቲ ዓዲ ሓታ ጋሻ እንተ ደኣ ኮይኑ በየን እዩ መፂኡ? በየን ዓዲ እዩ ነይሩ? ገለ ሜታት ከም ገያሻይ መጠን ኩሉ ግዜ ትፋለጦ፣ መጀመርያ ትላለዮ ማለት እዩ። ክትቀራረብ እንተ ደኣ ኮይንካ፣ ስቕ ኢልካ ዘይትፈልጦ ጋሻ ምስኡ፣ ኣብ ገዛኻ ኣይተሕድሮን ኢኻ። መን ምዃኑ፣ በየን መፂኡ፣ እንታይ እዩ፣ ትዕልል ኢኻ ምስኡ ማለት እዩ። ኢዘን ምስ መፀ ቀص ዓለይህ፣ ፈለማ ጃአሁ ወቀص ዓለይህ القصص። ሙሳ ዓለይህ ሰላም እቲ ዝነበሮ ሽግር ኩሉ ምስ ረኣየ፣ እቲ ሰብኣይ እውን እቲ ዝኣተዎ ዓቢ ሰብኣይ ከም ምዃኑ፣ ሳልሕ ሰብኣይ ከም ምዃኑ ስለ ዝረኣዮ፣ ሕጂ ኩሉ እቲ ጉዳይ ይነግሮ ማለት እዩ። በየን መፂኡ፣ በየን ሸነኽ፣ ኣበይ ነይሩ፣ እንታይ ኣጓኒፍዎ፣ ከምዚ ገይሩ፣ ከምዚ ከም ተረኺቡ፣ ካብ ፊርዖን ሃዲሙ ከም ዝመፀ ኩሉ፣ ይሕብሮ ማለት እዩ። ጠብዓን፣ ሊኣነሁ፣ ጠብዓን፣ ሕጂ እተን ደቂ ኣንስትዮ፣ ጠብዓን፣ ኣጅረ ማ ሰቀይተ ለም ዝበሎ፣ ጠብዓን፣ እቲ ኢሕሳን ዝገበሮ እውን ነጊረንኦ ማለት እዩ። ንስኻ ጽቡቕ ጌርካልና፣ ጽቡቕ ስለ ዝገበርካ እዩ ኣቦና ዝጽውዓካ ዘሎ ኢለን፣ ንስኻ በዓል ኢሕሳን ስለ ዝኾንካ፣ ንሕና ድማ በዓል ኼር ኼር ኢና ንፈድዮ ኢሎም ይጽውዑ፣ ይዛረብዎ ማለት እዩ። ፈለማ ቀص ዓለይህ القصص ቃለ ለሁ፣ እንታይ ኢሉ? ላ ተኸፍ ነጀውተ ምን القوم الظالمين። ኣጆኻ ኣይትፍራህ፣ ትፈርህ እውን የብልካን። ኣዕርፍ ወቅር ነፍስ ዓይነን፣ ያዕኒ ኸላስ ሕጂ ወፂእካ ኢኻ ካብቶም ዓመፀኛታት። ፈቀድ ኸረጅተ ምን መምለከትህም፣ እታ ንግስነት ናቶም፣ እታ ዝቆፃፀርዋ ፊርዖን ንን ሰራዊቱን ካብኦም ወፂእካ ኢኻ ማለት እዩ። እዚ ቦታና እዚ ፈፂሞም ኣይረኽብዎን እዮም፣ ኣይመፅእዎን እዮም። ነዚ ቦታና እዚ እውን፣ ሓላፍነት የብሎምን ኢሉ ይነግሮ ማለት እዩ። ኣማን ቦታ ከም ዝበፅሐ ይነግሮ ማለት እዩ፣ ከም ዘዕረፈ። ኣብ ርእሲኡ እውን ነጀውተ ምን القوم الظالمين ክብሎ ከሎ፣ ብማዕና ذلك እኑ هذا الرجل፣ እዚ ሰብኣይ እዚ እውን ኣንጻር ፊርዖን ማለት እዩ። لأنه يرى أن فرعون ظالم ከም ምዃኑ ኣቀረሁ፣ ያዕኒ እኑ ፊርዖን፣ ከምኡ እውን እቶም ሰራዊት ናይ ፊርዖን ኩሎም ዓመፀኛታት ኼር ከም ዘይብሎም ይነግሮ ማለት እዩ። إذن هذا الرجل كان من الصالحين ማለት እዩ። በዓል ኼር ከም ዝነበረ ነቲ፣ ዝመፅኦ እውን ክመፅእ እንኮ ንሙሳ ዓለይሂ ሰላም እውን እንታይ ሂብዎ ማለት እዩ? ኣጆኻ ኢሉ ኣማን ሂብዎ፣ ኣዕርፍ ኢልዎ ማለት እዩ። ንክቕበሎ እውን፣ ጋሽኡ ንክኸውን እውን ተቐቢልዎ ማለት እዩ። ነጀውተ ምን القوم الظالمين፣ ኣብሽር ኢልዎ፣ ኸላስ ኣዕርፍ ይብሎ፣ ኣብ ጽቡቕ ቦታ በጺሕካ ኣለኻ፣ ኣብ ኣማን ቦታ በጺሕካ ኣለኻ ኢሉ ኣማን ይህቦ ማለት እዩ። ኸላስ ሙሳ ዓለይሂ ሰላም ሕጂ ኢዘን፣ እቲ ዝኣተዎ ገዛ ጽቡቕ ገዛ፣ ኼር ዘለዎ ገዛ ኮይኑሉ፣ እታ ዝገበራ ዱዓ ኣላህ ስብሓነሁ ወተዓላ ተቐቢልዎ ማለት እዩ። سأل الله سبحانه وتعالى في الأول أن يهديه سواء السبيل፣ ያዕኒ መንገዲ ንኽመርሖ ኣላህ ስብሓነሁ ወተዓላ ናብ ኼር ዘለዎ መንገዲ ንኼር ንኽመርሓሉ ዱዓ ገይሩ። እቲ መጀመርያ ክወፅእ ከሎ ማለት እዩ። قال عسى ربي أن يهديني سواء السبيل። ዳሕራይ እውን ኣብ መጨረሻ እውን እዛ ዱዓ ዝብልናያ እውን እንታይ ኢሉ? رب إني لما أنزلت إلي من خير فقير ኢሉ ምስ በለ ኣላህ ስብሓነሁ ወተዓላ ካብቲ ኼር ናቱ፣ ካብቲ ሰናይ ናቱ ኣብዛ ገዛ እዚኣ ከም ዝኣቱ ገይርዎ ማለት እዩ። ኣብ ኼር ዘለዎ ገዛ፣ ኣብ ፈራሃት ረቢ ዝኾኑ ገዛ፣ ንኽኣቱ ኣላህ ስብሓነሁ ወተዓላ ዕድል ሂብዎ ማለት እዩ። እዚ ዘረባ እዚ እውን ምስ ተሓተተ፣ እዚ ምስ ተላለዩ ማለት እዩ። እታ ሰበይቲ እውን፣ እታ ቆልዓ ሓንቲ ካብኣተን እውን ትሰምዕ ነይራ ማለት እዩ። እዚ ጉዳይ እዚ እንታይ ከም ዝብል ዘሎ፣ በየን ከም ዝመፀ፣ ፈዓሊመት እኑ ሕጂ ሃዲሙ እዩ መፂኡ ዘሎ። ካልእ ቦታ እውን የብሉን፣ ስራሕ እውን የብሉን፣ ዝነብረሉ ቦታ እውን የለን፣ ጋሻ እዩ ማለት እዩ። ስለዚ ሰብ የብሉ፣ ስድራ የብሉ፣ ዝፈልጦም ዓዲ ናብ ካልእ ዓዲ ዝኸይድ ኣይኮነን። ኢነማ እዚ ሰብ እዚ ካብ ዓዱ፣ ካብ ስድርኡ፣ ካብ ቦትኡ፣ ካብ መሬቱ ሃዲሙ እዩ መፂኡ ዘሎ ማለት እዩ። ፈኢዘን ዕድል እዩ ሕጂ ንዓኣ እውን እሳ እዛ ሰብ እዚኣ እሳን ሓፍታን ተሸጊረን ነይረን ማለት እዩ። ምኽንያቱ እቲ ናይ ጠለበጊዕ ናይ ጉስነት ናይተን ጠለበጊዖም ናይተን ጥሪቶም ናይቲ ገዛ ኣቦአን ዓቢ ስለ ዝኾነ ንሰን እየን ነዚ ነገር እዚ ዝገብራ ነይረን ማለት እዩ። ፈሕጂ ፈረጃ ተረኺቡ ኢለን ማለት እዩ። እንታይ ኢለን ነቦአን ሕጂ እንታይ መኺረንኦ ማለት እዩ? እታ ሓንቲ ትብሎ قالت إحداهما ሓደ ካብኣ ሓንቲ እያ፣ እታ ሓንቲ ከምኡ ኢላ ማለት እዩ። يا أبت استأجره. قيل أنه الذي قالت هذا الكلام هي نفسها التي نادته. እታ ዝፀዋዓቶ ማለት እዩ፣ እታ ተላእከት لعلها እሳ እታ ዓባይ ትኸውን፣ እሳ ቀዳምነት ምኽንያቱ ኩሉ ግዜ ዓባይ እንተ ኮይና እቲ ቀዳምነት ንዓ እያ፣ እሳ እያ ትዛረብ፣ እሳ እያ ትለኣኽ። ትመኽሮ ማለት እዩ ንመን? ነቦኣ። قالت إحداهما يا أبت استأجره. ኣንታ ኣቦይ ትብሎ፣ እዚ ካብ ኮነ ስለምንታይ ዘይትሰማማዕ ምስኡ? استأجره أي اطلب إجارته، يعني ኣስርሓዮ ምሳኻ ደይተስርሖ ብመሃያ ኣስርሓዮ። ጥራይ ከምኡ ኢላ እውን ሱቕ ኣይበለትን። ስለምንታይ እዚ ነገር እዚ ከም ዝበለት እውን ነጊራ ማለት እዩ። እቲ ምኽሪ ትህቦ ዘላ ስለምንታይ ከም ምዃና እንታይ ሪኣትሉ እያ ንኸይብል፣ እንታይ እዩ ኣብ መንጎኦም ዘሎ እውን ንኸይብል እንታይ ኢላ ማለት እዩ? فقالت إن خير من استأجرت القوي الأمين. ፈእቲ ዝበለጸ ሰብ እንተ ደኣ ክተስርሖ ኾይንካ እትመርጾ መን ክኸውን ኣለዎ ኩሉ ግዜ? القوي الأمين. ክልተ ነገራት ከማልእ ኣለዎ ማለት እዩ። يجمع بين القوة والأمانة. القوة في ماذا? እታ ሓይሊ ዝበሃል ዘሎ እንታይ እዩ? ሓይሊ ናይ ዕንትርና ጥራይ ኣይኮነን ያኽዋና። ሙምክን ቀዊ ማለት፣ ጠብዓን ሕጂ ከመይ ጌራ ፈሊጣ ሓያል ከም ዝኾነ ወከመይ ጌራ ፈሊጣ እሙን ከም ዝኾነ። طبعا في روايات بعضها ما هو صحيح، يعني قالوا إنه ሓያል ከም ምዃኑ ከመይ ጌራ ፈሊጣ ኢሎም ገሊኦም ርዋያ ዘምፅዎ ማለት እዩ። እቲ ዒላታት ወይ ከዓ እቲ ዒላ ዘስተየሎም፣ ነዘን ደቂ ኣንስትዮ ከስተየለን እንከሎ ብምንታይ ክኽደን ነይሩ ኢሎም፣ ብገጅፍ እምኒ 40 ሰብ ዶ 20 ሰብ ዶ 10 ሰብኡ ዶ ዝፍንቅሎ ሕጂ መፅኡ በይኑ ኣልዒልዎ ኢሎም ጠብዓን ይጠቕሱ ማለት እዩ። በዚ ሓያል ከም ምዃኑ ሪኣቶ ፈሊጣቶ ይብሉ ማለት እዩ። ጠይብ፣ ኣሚን ከም ምዃኑ ኸ ብምንታይ ፈሊጣ? قالوا أمانته، قالوا إنه እዛ ሰብ እዚኣ ምስ ፀወዐቶ እናኸዱ ከለዉ ሳኸ ቅድሚኡ ትኸይድ ነይራ። ፍሕጂ ኣብ ቅድሚኡ እናኸደት እንከላ ገሊኦም ይብሉኻ ክዳና ንፋስ ቀሊዕዎ እሞኒ ቁሩብ ካብቲ ዓውራ ናታ ተቐሊዑ እሞ ሕጂ ኸላስ ድሕረይ ኩን ኢልዋ፣ ዓውራኣ ንኸይር ኢሉ ኸላስ ኣነ ቅድሚ ከይደ ድሕሪ የማን ኮይኑ ብእምኒ ጌርካ ሓብርለይ፣ ንፀጋም እንተ ደኣ ኮይኑ ብእምኒ ሓብርለይ ኢሉ፣ እዚ እቲ ኣማና ናቱ ኣብዚ ሪኣቶ ኢሎም ይጠቕሱ ማለት። ላኪን ላ ደሊል፣ ያ ነዚ ነገር እዚ ዘረጋግጽ የለን። እንካን ርዋያ ትበሃል ማለት እዩ፣ ሙፈስሪን ጠቒሶሞ እዮም፣ ኣብቲ ኣህሊ ተፍሲር እውን ትረኽቦ ማለት እዩ። ላኪን الأمر أسهل من ذلك، يعني ጥራይ በዚ ኮነን ዝልለ ማለት እዩ። ሙሳ ዓለይሂ ሰላም ሕጂ ነተን ጥሪተን ከስትየለን እንከሎ ይሪኦ ኣለዋ። ጠብዓን ሽዑ ነቲ ማይ ምግላል የድሊ፣ ነተን ኣባጊዕ እውን ምቕራብ የድሊ። ኣብዚ እኹል እዩ፣ ያኒ ክንዲ ምንታይ ሓይሊ ከም ዘለዎ፣ እኹል ሓይሊ ከም ዘለዎ። እሰን ንምንታይ እዩ ዘድልየን ዘሎ ኣስለን? እወ፣ ኣቦ ነተን ጥሪት ዝሕሉ፣ ያኒ እኹል ሓይሊ ኣለዎ ነተን ጥሪት ከውዕለን ከም ዝኽእል። ጓሳ ክኸውን እኹል እዩ ማለት ሲ፣ ማይ ንምስታይ እንተ ደኣ ኮይኑ ገሊሉ ኣቢሉ ከስትየን ይኽእል እዩ፣ ሓይሊ ኣለዎ። ምስቶም ኣጓቡዝ ኣብቲ ቦታ ዝነበሩ ሕጂ ሪአንኦ ማለት እዩ። ካብኦም ኣይሓምቕን እዩ፣ ካብኦም በሊፁ ካብኦም ኣይሓምቕን እዩ። ኣብቲ ስራሕ ናቱ ፅቡቕ ክሰርሕ ሪአንኦ ማለት እዩ። ምስ ሓይሉ ምስ ጉልበቱን ሪአንኦ ፅቡቕ ገይሩ ኣፋንይዎን ማለት እዩ። እቲ ኣማና ናቱ ኸ ካብ ምንታይ ኣምፂኣቶ ኢሎም፣ እቲ ኣማና ናቱ ዝበሉ ድማ እዚ ሰብ እዚ ዘይፈልጠን እንከሎ ወላ ሓንቲ ኣብ መንጎ ርክቦ፣ ኣብ መንጎኦም ወላ ሓንቲ ርክብ ራህሪሁን ርሒሙን፣ ካብአን ወላ ሓንቲ ከይተጸበየ እቲ ጉዳይ ንሊላህ ኢሉ ንኼር ኢሉ ክገብሮ ምስ ረኣዮ፣ እዚ ሰብ እዚ በዓል ኼር ከም ምዃኑ፣ በዓል ዲን፣ በዓል ኣማና ከም ምዃኑ በዚ ተረዲአን። ማለት እሰን ሕጂ እቶም ደቂ ዓደን ኣሕዋተን ማለት እዩ። እቲኦም ሕጂ እቶም ዓዲ፣ ኣብ ሓደ ዓዲ ዝነብሩ ኩሉ ግዜ እንታይ ኣሎ ማለት እዩ፣ ወላ እውን ናይ ትውልዲ ሕውነት እንተ ደኣ ዘይብልካ፣ ኣብ ሓንቲ ዓዲ እንተ ደኣ ትነብር ኮይንካ፣ ናይ ደቂ ዓዲ ጽቡቕ ርክብ ኣሎ ማለት እዩ። ደቂ እከለ እዮም ኢለን ሕጂ እቶም ደቂ ዓዲ ተገደስሎምን። ላኪን እዚ ሰብ እዚ መፂኡ ወላ ሓንቲ ወላ ዘይፈልጠን እንከሎ እቲ ነገር ተሰሚዕዎ፣ ቂራ ተሰሚዕዎ ማለት እዩ። ባእ ደቂ ኣንስትዮ መሳኪን ኢሉ ንዕአን ኸዲምወን ማለት እዩ። ሰናይ ገይሩለን፣ ጽቡቕ ገይሩለን። ካብዚ ተበጊሳ እዚ ሰብ እዚ ኸይር ዝገበረ እሞ ካባና ትጽቢት ዘይብሉ እንከሎ ወላ ሓንቲ ዘይፈልጠና ወዲ ዓድና ኣይኮነ፣ ዝምድና የብልና፣ ንዓና ኣይፈልጠና፣ ነቦና ኣይፈልጦ፣ ሓላፍ መንገዲ፣ ምናልባሽ ናብ ካልእ ዓዲ ዝኸይድ ይኸውን። እሞ ካባናስ ወላ ሓንቲ ትጽቢት የብሉን፣ ካብዚ ዓዲ እውን ትጽበዮ የለን። ላኪን እቲ ዝገበሮ ናይ ኸይር ናይ ጽቡቕ ኢሉ ስለ ዝገበሮ እሞ እዚ እሙን ማለት እዩ፣ በዓል ኸይር ማለት እዩ፣ ፈታው ሰናይ ፈታው ኸይር ማለት እዩ ኢላ ካብዚ ተበጊሳ እያ ይብሉ ማለት እዩ። ፈኢዘን እሳ ሕጂ ከምዚ ምስ በለ فقالت إن خير من استأجرت القوي الأمين. وقال ابن مسعود، عبد الله بن مسعود يقول أفرس الناس ثلاثة، يعني ፊራሳ ዝነበሮም ሰለስተ ሰባት ኣነ ይዝክር ይብል ማለት እዩ። ሓደ ካብኣቶም ንመን ጠቒሱ ማለት እዩ? ነዛ ጓል እዚኣ። لأنها قالت إن خير من استأجرت القوي الأمين، مع أنه موسى ነቢ ከም ክኸውን ከም ምዃኑ፣ በዓል ኸይር ከም ምዃኑ፣ እንታይ ኣሎ ብድሕሪኡ ما تعرفه، لكن هي افترست فيه، يعني ምስ ረኣየቶ እቲ ጠባይ ናቱ ብሓንቲ ተን ምምክን ፍርቂ ሰዓት፣ ሰዓት ትኸውን ክሳዕ ዘስትየለን፣ ማይ ክሳዕ ዘብለለን፣ እቲ ምስአን ክዛረብ ከሎ ክሓተን ከሎ እንታይ ኮንክን ኢኽን ገለ ሜታት ኢሉ ምስ ሓተተን እታ ናይ ሸዓ ዝነበረት ዘረባ ብኣኣ እንታይ ተረዲኣ ማለት እዩ? ነዚ ሰብ እዚ መን ከም ምዃኑ እንታይ ዓይነት ጠባያት ከም ዘሎ تفرست فيه، يعني ወሲና ማለት እዩ። إن خير من استأجرت القوي الأمين. فإذن ዝኾነ ይኹን ሓደ ሰብ መስኡልያ ክወሃብ እንከሎ፣ ሓላፍነት ክትህቦ እንከለኻ ግዴታ እዘን ክልተ ከማልእ ኣለዎ ማለት እዩ። ቀዳማይ ነገር ሓያል ክኸውን ኣለዎ። ሓይሊ ክበሃል እንከሎ ነቲ ዝወሃቦ ስራሕ ንኽሰርሕ እኹል ክእለት ዘለዎ ክኸውን ኣለዎ ማለት እዩ። እቲ ክእለት ምናልባሽ ትምህርቲ ክኸውን ይኽእል እዩ። ሞያ ናይ ኢደ ጥበብ እንተ ደኣ ኮይኑ ናይ ኢደ ጥበብ ክእለት። فإذن هو قوي بمعنى يتقن هذا العمل، ነቲ ዝወሃቦ ስራሕ ብጥብቂ ዝሰርሕ ማለት እዩ። ኣጥቢቑ፣ ኣጸቢቑ፣ ሙሉእ ዘይጉዱል ገይሩ ዝሰርሖ። لذلك ምናልባሽ እንተ ደኣ ሓኪም እንተ ደኣ ኮይኑ ግዴታ፣ ከም ናይ እዞም حمل الأثقال፣ እዚ ሓያል ታሽሙ ዝስከሙ ከምኦም ክኸውን ሓይሊ ኣለዎ ክትብል የብልካን። ላኖ ንሱ እንታይ ዓይነት ሓይሊ እዩ ዘድልዮ? ናይ ሕክምና ሓይሊ። እንተ ደኣ ሜካኒክ ኮይኑ ናይ ሜካኒክ ሓይሊ፣ እንተ ደኣ ናይ ኤሌክትሪክ ኮይኑ ናይ ካህረባ፣ እንተ ደኣ ኮይኑ ድማ ናይ ኤሌክትሪክ ክእለት ክህልዎ ኣለዎ ማለት እዩ። እንተ ደኣ መራሒ እንተ ደኣ ኮይኑ፣ እንተ ደኣ ወዚር ክኸውን ኮይኑ፣ ሚኒስተር እንተ ደኣ ክኸውን ኮይኑ፣ ዝኾነ ይኹን ኮይኑ እውን ናይ እዚ ክእለት ክህልዎ ኣለዎ ማለት እዩ። فإن خير من استأجرت القوي፣ ቀዳማይ ነገር እቲ ክእለት ክህልዎ ኣለዎ። ላኪን ጠብዓን፣ እቲ ጉዳይ ወዲ ሰብ ኩሉ ግዜ እማ ገሊኡ ሕጂ እንተ ደኣ ሪኢኻዮ ሒዝዎ ዘሎ ሓላፍነት፣ ሒዝዎ ዘሎ ቦታ እንተ ደኣ ሪኢኻ ገሊኡ ብዋስጣ፣ ገሊኡ ብጉቦ፣ ገሊኡ ብገለ ዝበጽሖ እውን ኣሎ ማለት እዩ። ላኪን ንስኻ ሕጂ ኣላህ ስብሓነ ወተዓላ እሻራ እዩ ዝበካ ዘሎ ማለት እዩ። ሓላፍነት ክወሃብ እንከሎ እቲ ሓላፍነት ዝስከም እኹል ክእለት፣ እኹል ሓይሊ ክህልዎ ኣለዎ ነዚ ተሰኪምዎ ዘሎ ሓላፍነት ንኸተግብር። كذلك يكون أمينا على ذلك، يعني خيانة ክህልዎ የብሉን። እሙን ክኸውን ኣለዎ። ነቲ ስራሕ ክሰርሖ ከሎ ብኣማና፣ ብዲን፣ ብተቕዋ ክሰርሖ ኣለዎ ማለት እዩ። ሊላህ ኢሉ ይሰርሖ ማለት እዩ። ከጉድል የብሉን። ያኒ እንተ ደኣ እቲ ዋና ስራሕ ይርኢ ኣሎ ኮይኑ ወይ ከዓ እቲ ዘስርሖ ዘሎ ሰብ ማለት እዩ እንተ ደኣ ይርኢ ኣሎ ኮይኑ ጽቡቕ ገይሩ ይሰርሕ። እንተ ደኣ ርሒቑ ኸ እንታይ ይገብር ማለት እዩ? ይድቅስ፣ ሸለል ይብሎ ማለት እዩ። فهذا ليس من الأمانة. فإذن ኩሉ ግዜ እንተ ደኣ ሓደ ነገር ክትህብ ኮንካ፣ ሓላፍነት ከተሰክም እንተ ደኣ ኮንካ፣ ንሓደ ሰብ ክትመርጽ እንተ ደኣ ኮንካ፣ ወላ እውን ኣብቲ ምርጫ፣ ናብቲ፣ ዝኾነ ይኹን እንተ ደኣ ምርጫ ተባሂሉ መሰለን ኣብ ዝኾነ ይኹን ዓዲ ናይ መራሒ ዓዲ ንክኸውን፣ ምስሌነ ንክኸውን፣ ጭቃ ዓዲ እንሻላ ንክኸውን፣ ጠብዓን ኩሉ በብደረጅኡ እዩ። ሕጂ ኣብዚ ግዜና እንታይ እዩ ዝበሃል ዘሎ? ምረጹ ይበሃል ኣሎ ማለት እዩ። ትመርጽ እንከለኻ ንመን ትመርጽ? ኣ? በዓል ገንዘብ። ኣይዋ። ሕጂ ሰብ ገሊኡ በዓል ገንዘብ እዩ ትመርጽ። ጥቕመና ብለካ። እማ ገሊኦም ሕጂ እንታይ እዮም ዝገብሩ? እዞም ሰብ ገንዘብ ዘለዎም እንታይ ይገብር? ኸላስ ብማኪና ገይሩ የብልዓካ፣ የስትየካ፣ ንዑና ኢሉ ሒዙካ ኸይድ፣ ንዓ ክትመርጹኒ ይብሉኻ። ኸላስ እናጣቃዕካ፣ ከበሮ እናወቃዕካ ኸይድካ ንዕኡ ትመርጽ ማለት እዩ። ወይ ከዓ በዓል ገንዘብ ደኣ ኮይኑ እንታይ ትኸውን? እዚ ወዲ ሓውቦና እንድዩ፣ ካብቶም ዓሌትና እንድዩ፣ ካብቶም ስድራና እንድዩ ኢልካ፣ مش مهم قوي ولا أمين ولا ኣማና የብሉን ኾን ትፈልጦ ኣለኻ ንስኻ፣ እዚ ኸይር የብሉን። ላኪን ከምቲ ዝበልዎ፣ ካብ ዝብኢ ዓዲ ተከለስ ዝብኢ ዓድና ብልዓዮ ምሽ ብሉ። ትፈልጥዋ እኒኹም እዚኣ፣ ያኒ፣ ምብላ ምብልዑስ ስብ ዓድና ብልዓ ኢሉ ኣብ መገዲ ሓንቲ ጤል ድያ ገለ ሞይታቶ ማለት እዩ። ተሰኪምዋ ንዓዲ ኣትዩ ማለት። እንታይ ደኣ ትገብር ኣለኻ? ሞት ዳ ክድርብያ ኢሎም ምድርባይ፣ ላኪን ካብ ዝብኢ ዓዲ ከለስ ዓዲ ምብላዕ ምብልዑ ዘይተርፎስ ዝብኢ ዓድና ብልዓ ኢሉ እኳ ማለት እዩ። فهذا يعني زيادة إيش؟ مع إنه ሕጂ እንታይ መስለሓ ኣለዎ ዝብኢ ዓዲ ክበልዖ يعني? ኩሉ ዝብኢ እዩ ማለት። ኣራዊት ኣራዊት እዩ። ኣራዊት ኣስለን ትፈትዎ ሰብ የብሉን። ላኪን ምብላዕ ምብልዑ፣ هذا المقال أو هذا እዚ ከምዚ ዓይነት እዚ ሕጂ ኣብ يعني ሓንሳ ሓንሳ ከይተፈለጠካ يعني ብከቱር ሚሳል ገለ መለታት يعني يصبح عقيدة እምነት ይኸውን ማለት እዩ። أيوة، يعني كذاب مضر خير من صادق ኢሎ፣ يعني ሓሳዊ ናይ ዓድናስ ሕሸና ኢሎም ካብቲ ዘይንፈልጦ ሓቂ ዝዛረብ። يعني هذه مشكلة، يعني ከምዚ እዩ ዘሎ ማለት እዩ። ማዳም ወዲ ዓድና ኮይኑ خلاص ወላ እውን ሓሳዊ ይኹን ወላ እውን ኣማና ይብሉ ወላ ገለ خلاص። فهذه العقلية عقلية خطيرة، يعني ሕማቕ ዝኾነ ኣረኣእያ፣ ሕማቕ ዝኾነ ታሹ ማለት እዩ። ንዓኻ ዝጠቕመካ ኣይኮነ ወላ ንኻልእ ኣይጠቅም። لأنه ንመን እዩ ክጎድእ ኣስለን? እቲ ወዲ ዓድኻ እንተ ደኣ ወዲ ዓድኻ ኮይኑ ዛልም እንተ ደኣ ኮይኑ፣ ዛልም ዛልም ኣስለን ንዓኻ ክዘልመካ እዩ። ما يخليك، لا ንዓኻ ኣይገድፈካ ወላ ንኻልኦት ኣይገድፍ፣ ንኩልኹም ክዕምፀኩም እዩ። لكن أنت اختار، إن شاء الله يكون ما هو من جنسك، لكن እንተ ደኣ ዓድል ኣለዎ ኮይኑ፣ በዓል ኸይር እንተ ደኣ ኮይኑ፣ እንተ ደኣ ክፈርደካ ከሎ ብዓዳላ ዝፈርደካ እንተ ደኣ ኮይኑ፣ فخير لك هذا. لذلك الله سبحانه وتعالى إن خير من استأجرت، هذا هو الخير القوي الأمين. ኣማና ዘለዎን ሓያል ዝኾነ፣ يعني ነቲ ነገር ክሰርሖ ዝኽእል ጽፉፍ ስራሕ ገይሩ ዝሰርሖን እሙን ዝኾነ ድማ ላብ ዲኑ ይኹን ላብ እቲ ቀንዲ እቲ ኣማና ድማ ኣብ ምንታይ እዩ? በዓል ዲን ክኸውን ከሎ። إذا كانوا في الدين سواء، بعد ذلك تنظر أيضا في الجوانب الأخرى، ኣብቲ ካልእ ድማ እቲ ማዕስያ ናቱ እቲ ከመይ እዩ፣ እቲ ከመይ ጠባያቱ ኩሉ፣ مدى التزامه بالدين، مدى معصيته، التزام ዘይብሉ ከምኡ ጌርካ ትመዝኖም ማለት እዩ። فእቲ ምርጫ ክኸውን ከሎ ከምኡ ጌርካ ኢኻ ትመርጽ። حتى في إمامة الصلاة الله سبحانه وتعالى، النبي صلى الله عليه وسلم قال أقرأكم لكتاب الله، فإن كانوا في قراءة فهم أقدمها هجرة أقدمها، يعني ኩሉ ግዜ ኣብ ምንታይ ኢኻ ዝበለጸን ዝበለጸን እና ኣባለጽካ እና ኣጻርኻ ኢኻ ትኸይድ። ቀዳማይ ወዲ ዓድኻ ወይ ከዓ ዓሌትካ ወይ ከዓ ወዲ ሕብርኻ መልክዕካን ዝበሃል የለን። فካብዚ ኣያ እዚ እንታይ ንርዳእ ማለት እዩ? إن خير من استأجرت. إذن هي المسؤولية تبدأ ካበይ ጀሚራ ማለት እዩ? ካብ ዝተሓተ ደረጃ። እዚ እንታይ እዩ ሕጂ? ንምንታይ እዮም ደልዮሞ ዘለዉ ንሙሳ ዓለይሂ ሰላም? እንታይ ክሰርሕ እዩ? ኣጣል ከዕሉ ጓሳ እዩ። يعني مش هيدوه رئاسة جمهورية. مع إنه ጓሳ እዩ، لكن اختارت، قالت لابد إنه يكون إيش؟ إن خير من استأجرت القوي الأمين. حتى ጓሳ ክኸውን እንከሎ مواصفات ኣለዎ ማለት እዩ። እንተ ደኣ እዚ ጓሳ እዚ ከይዱ፣ ሓንቲ ሸጣ እንታይ ኮይና ትብሎ? ዝብኢ በሊዕዋ ብለካ። ممكن يقول لك كده، يعني على قدره. يعني እሱ ሓሪዱ በሊዕዋ ኸውን፣ ወላ እውን ሸይጥዋ ኸውን፣ ወላ ኣቢልዋ ኸውን። እንታይ ደኣ ኮይና? ወላ ዝብኢ በሊዕዋ፣ ዝብኢ ምስ በልዓ خلاص ኣነ ካብ በትኪ ትኸይድ ኣርኪበላ ብለካ ማለት እዩ። ንሱ ሕጂ ክበልዕዋ ደልይዋ፣ ክበልዓ ደልዩ ኸውን። فإذا معنى ذلك أنه حتى الأمان، شوفوا، يعني ኣብቲ ናይ ጓሳ ስራሕ ኣብኡ ካብ ተደለየ፣ فما بالك بإمامة الأمة، መራሒ ናይ ዓዲ ንክኸውን እንተ ደኣ ኮይኑ፣ فهذا من باب أولى. ሰብ ዝሕሉን ክብሪ ናይ ደም ናይ ሰብ ዝሕሉን ከመይ ክኸውን ማለት እዩ? إذا كان ክብሪ ናይዘን ኣጣል ናይ ጠለ በጊዕ ዝሕሉ قوي أمين ኢላ ገሊጻቶ ማለት እዩ። فإن خير من استأجرت القوي الأمين. أي نعم، ولكن هو يعني ረቢ እቲ ኣብ ዋንአን እሞ ኣበይ ከይርእየካ ኢልዎ ማለት እዩ። ዋንአን እንተዘይረኣየኒ فهو ረቢ ዋንአን ይርእየኒ ኣሎ ኢልዎ ማለት እዩ። እቲ ቀንዲ እቲ ረቢ ናቱ። إذن معنى ذلك እሱ ቀንዲ ነገር ናይ ፍርሃት ናይ ረቢ ከም ዝነበሮ ማለት እዩ። ካብ ፍርሃት ናይቲ ዋና ፍርሃት ናይ መን? ናይ ኣላህ ስብሓነሁ ወተዓላ። هذه هي الأمانة. طيب، فقال ሽዑ እዚ ምኽሪ እዚ እውን ጽቡቕ ምኽሪ ኮይኑ ተረኺብዎ ማለት እዩ። እዛ ቆልዓ እዚኣ ለባም ነይራ ማለት እዩ። እቲ ዝነገረቶ እውን ጽቡቕ ዘረባ ስለ ዝኾነ ኣብ መጨረሻ خلاص ኣቦአን ሓሲቡ ማለት እዩ። خلاص ኢሉ ሕራይ ኢሉ መቸም ንዕኡ طيب እንታይ ክብሎ እዩ ማለት እዩ። ኣብቲ ግዜ እቲ على كل حال ከምቲ ዝነበረ ማለት እዩ። فما عنده ካልእ ገንዘብ ኣይነበሮ ንኸውን ማለት ኢልዎ። قال إني أريد أن أنكحك إحدى ابنتي هاتين. الفراسة ثلاثة، أنت ما كملتها. ها؟ الفراسة ثلاثة. الفراسة ثلاثة قالوا، እታ ሓንቲ ኢሉ፣ እዚኣ ሰበይቲ፣ እታ ካልኣይቲ፣ نعم، እታ ካልኣይቲ قالوا هو زوج امرأة العزيز لما قال أكرمي مثواه. እዚኦም ክልተ ኮይኖም ማለት እዩ። والثالثة قال تفرس أبو بكر في عمر. عمر لما اختاره، يعني أبو بكر لما اختاره عمر ማለት እዩ። جزاك الله خير. እሞ ጽቡቕ ኣለኻ፣ ኣሲርካ ኣለኻ ማለት እዩ። በስ ንዓ ሒዝካ ነቲ ካልእ ረሲዕካ ከይትኸውን። እንታይ ደኣ እዛ ሳልስ ኣሻቒለካ ከይከውን። طيب، قال له إني أريد أن أنكحك إحدى ابنتي هاتين. طبعا ይብሎ ኣሎ ማለት እዩ ንሙሳ። ሕጂ ይሓቶ ኣሎ ማለት እዩ። ማዳም መጺኻ ኣለኻ፣ ሕጂ ስራሕ የብልካን፣ ኣብዚ ዓዲ እዚ ጋሻ ኢኻ፣ ትፈልጦ ነገር የብልካን። ኣነ ሕጂ ሓንቲ ርእይቶ ኣላትኒ ኢሉ ንሙሳ ዓለይሂ ሰላም እዚ እቕትራሕ እዚ ወይ ከዓ እዚ ርእይቶ እዚ የቕርበሉ ማለት እዩ። إني أريد أن أنكحك إحدى ابنتي هاتين على أن تأجرني ثماني حجج، فإن أتممت عشرا فمن عندك، وما أريد أن أشق عليك، ستجدني إن شاء الله من الصالحين. أولا، سبحان الله، يعني، النبي صلى الله عليه وسلم يقول: ما من نبي إلا ورعى الغنم. فالله سبحانه وتعالى، انظروا، يعني، موسى عليه السلام ኣበይ ዓብዩ? እንዳ ንጉስ ዓብዩ። فدارت الأيام، ዜራ ዜራ الله سبحانه وتعالى أراد أن يهيئه للرسالة. يعني እቲ ናብራ ናይቶም ዓበይቲ ርእይዎ፣ ኩሉ ናብራ ናይ በኒ እስራኤል ከመይ ይነብሩ ኣለዉ ርእይዎ ማለት እዩ። ኣብዛ ከምዛ ዓዲ ኣብቲ ገስር ዓብዩ ገንታ ትነብር ነይሩ። ኣልሙሂም እቲ ተረኸበ ተረኺቡ፣ ሰብ ሞይቱ ቢሉ ሃዲሙ መጺኡ፣ ኣብ መጨረሻ እንታይ ኮይኑ? ጓሳ ኮይኑ ማለት እዩ። لأن الله سبحانه وتعالى أراد أن يؤدبه ويعلمه، يعني من ኩሉ እቲ ናብራ እዛ ዱንያ እዚኣ እንታይ ከም ምዃና እውን ይርኢ ኣሎ ማለት እዩ። ፈጓሳ ገይሩ ኣላህ ስብሓነ ወተዓላ ኢላ፣ ጠብዓን ወየተዓለም፣ ጠብዓን ካብዘን ኣጣል እውን ክዕለም ማለት እዩ። ከመይ ገይሩ? እወ፣ ራሕማን ሸፈቃን ከመይ ገይሩ ከም ዝካይደ። ጠብዓን እንስሳ ስለ ዝኾነት፣ እንስሳ ኩሉ ግዜ መዓስ ዝጠቕማን ዘይጠቕማን ብዙሕ ግዜ ብዙሕ ነገራት ኣይትፈልጥን እያ። ፈሊዛሊክ ራሕማ ስለ ዘለዎ እቲ ጓሳ ሕጂ፣ እንተ ደኣ ዝጸድፊ ወገን እንተ ደኣ ኸዳ ኣለዋ ኮይኑ መልሰን ማለት እዩ። ናብ ማይ ዘለዎ ቦታ ድማ የቕርበን ኩሉ ግዜ፣ ካብ እኽለ ማይ ዘለዎ ቦታ እንተ ደኣ ርሒቐን ኣለዋ ድማ ናብኡ ገጹ ይሰደን ማለት እዩ። እንተ ደኣ ኣርሒቓ ከይዳ ድማ ዝብኢ ንኸይበልዓ ከይዱ ይከላኸላ የምጻላ ማለት። ዝብኢ እንተ ደኣ መጺኡ ገለ እንተ ደኣ ክሃጅሞ ኮይኑ ውኻርያ ገለ እውን ይከላኸል ማለት እዩ። فهو عنده حاسة الشفقة والرحمة ኣሎ ማለት እዩ። እዚ ነገራት እዚ ከመይ ገይሩ እውን ከም ዘካይድ ነዘን እንስሳ እዚአን እንተ ደኣ ኣካይዱ ድሕሪኡ ንሰብ ይመርሕ ማለት እዩ። ነዚአን መሪሑ ከይድ። فالله سبحانه وتعالى كما قال النبي صلى الله عليه وسلم: ما من نبي إلا وقد رعى الغنم، حتى أنت يا رسول الله. قال: نعم، كنت أرعاها على قراريط من أهل مكة، يعني بمجرد حبتين እናሃቦኒ ይውዕለን ነይረ ብል ማለት እዩ። فإذن እዚ ነገር እዚ ስለ ዝኾነ ኣላህ ስብሓነ ወተዓላ ንሙሳ ዓለይሂ ሰላም هيأ له፣ እቲ ጉዳይ ኩሉ ኣበይ ኣምፅዎ ማለት እዩ? ኣብዛ ናይ ጓስነት ኣብኣ ከም ዝኣቱ ገይሩ ማለት እዩ። ፈኣቦአን ነዘን ሰባት እዚአን እንታይ ይብሎም ኣሎ ማለት እዩ? إني أريد أن أنكحك إحدى ابنتي፣ ኣነ ካብዘን ደቀይ ሓንቲአን ከመርዕወካ ሓሲበ ኣለኹ፣ ግን ሙቃብሉ እንታይ? 8 ዓመት ምሳይ ክትሰርሕ። ንሸሞንተ፣ ከቢሩ። هو مهر يعتبر، نعم، هو ما هو أجرة، هذا كأنه، نعم، أجرة ናቱ ሕጂ هذا مهره، مهره، لأن المهر يكون فائدة. أيوة، للبنت. فهي المستفيدة البنت. كانت تكرف مسكينة. እሳ እንድያ ክትዕርፍ ሕጂ፣ ብገዛ ክትውዕል እያ። نعم. فلذلك حتى طبعا እሳ ሕጂ እቲ ከምቲ ዝበልናዮ ኣብቲ ታሽሙ እውን፣ يعني لما طلبت استأجره لنا ምስ በለት፣ እዚ ነገር እዚ እውን እንታይ የርእየካ ማለት እዩ? ጓል ኣንስተይቲ ኩሉ ግዜ፣ يعني ገዝኣን እቲ ታሽሙኣን እሱ እዩ እቲ ክብረታ ከም ምዃን፣ ክብረታ ስለ ዝደለያ ነቦአን እንታይ ኢለን፣ ሕጂ ዕድል ረኺብና ኣለና፣ ካልእ ሰብ ኣይንረክብን ኢና፣ ሓው የብልና፣ ገለ የብልና ዘውዕለልና፣ ሕጂ ነዚ ሰብ እዚ ተረኺቡ ከሎ ሕዞ ከመልጥ የብሉን ኢላ ማለት እዩ። لأنه هي كذلك እቲ ሓያት እቲ ናይ ጓስነት ናይ ጓሶት ምስአን ንኸውዕላ ግዜታት ስራሐን ኣይኮነን፣ ስራሕ ናይ ደቂ ተባዕትዮ እዩ ነይሩ፣ ንዓአን ኣሸጋሪ እዩ ነይሩ ማለት እዩ። المرأة ضعيفة እያ፣ يعني ነዚ ነገር እዚ ክእለት የብላን። ናብዚ ነገር እዚ እውን ኣይትጓይን እያ ማለት እዩ። فلذلك እንታይ መሪፃ ማለት እዩ? እዚ ሰብ እዚ ተረኺቡ ከሎ ኣንታ ኣቦይ ቀልጢፍካ ሓዞ ይብል። فهو قال خلاص ኣነ እዘን ደቀይ ሓንቲ እየን ካብአን ከመርዕወካ እየ። أريد أن أنكحك إحدى ابنتي هاتين على أن تأجرني ثمانية حجج. ثمانية حجج ሕጂ እዚ طبعا منفعة ማለት እዩ። تقديم منفعة፣ እቲ መሃር ሕጂ ዝወሃብ ከም ጥቕሚ منفعة ማለት እዩ። طبعا ነታ ጓል እንተ ደኣ هي المستفيدة الآن። እሳ እያ መስኪነይቲ ኮለል ትብል ነይራ ምስአን ማይ ከተስትየን ገለ በል። ሕጂ مقابل መን እዩ ክመጽእ? ሙሳ መጺኡ እሱ ከውዕለን ማለት እዩ። ንሳ ኣዕሪፋ ማለት እዩ። فقال له 8 ዓመት 10 ተገበርካያን ድማ ጽቡቕ ነይሩ። لكن ኣነ لا أشق، لا أجبرك، يعني 10 ዓመት ክኾን ኣለዎን ግዴታ ይብለካን እየ። ኣይነቲ እንታይ በዚሓ 8 ዓመት እንተ ደኣ ተኣኪቡ እሰን እየን። وعلى كل ኣብቲ ግዜ እቲ ከመይ ከም ዝነበረ እቲ መሃር ገለ መለታት፣ لكن ኣብቲ ግዜ እተን 8 ዓመት እምቢ በለን ሙሳ عليه السلام። ولعله እቲ ዝነበሮ ኩነታት እውን ምስቲ ዘለዎ طبعا ክበልዕ ክሰቲ እዩ፣ خلاص يعني ما عنده مشكلة يعني ወዲ ገዛ ክኸውን ማለት እዩ። خلاص على أن ينكحه فقال له طبعا إني أريد أن أنكحك إحدى ابنتي هاتين على أن تأجرني ثمانية فإن أتممت عشرا فمن عندك። 10 ገበርካየን ድማ እዚአን ጽቡቕ ካባኻ፣ ተዘየሎ ግን እሰን እየን ማለት እዩ። وما أريد أن أشق عليك፣ ኣነ ከጻበበልካን ከሸግረካን ኣይደልን እየ። እታ ዝነውሐት ግበራ፣ 10 ግበራ ኢለ እውን ኣይሸግረካን ኢልዎ። لكن ንስኻ ባዕልኻ ተገበርካያ ጽቡቕ። ولا كذلك أن أشق عليك፣ ኣነ እውን እቲ ዝህበካ ስራሕ ከቢድ ስራሕ ኣይኮነን፣ ዝያዳ ስራሕ ክበካ ማለት ኣይኮነን። እሳ እተን ዘን ጥሪተይ እዚአን ዘውዕለን ዝጓስየን እደልያ ኣለዎ፣ ንዐን እየ ደልየካ ዘለኹ ኢሉ ይነግሮ ማለት እዩ። ثم قال ستجدني إن شاء الله من الصالحين። ኣብ መጨረሻ እውን እንተ ደኣ ንዓይ ምስቲ ኣነ ንስኻን ምሳና ክትነብር ስለ ዝኾንካ፣ إن شاء الله ኣነ ሕማቕ ኣይገብረካን እየ። ኼር ክትርኢ ኢኻ፣ ካባይ ጽቡቕ ኢኻ ክትርኢ። ኣብቲ ዝብለካ ዘለኹ ስምምዕ እውን ኣብኡ ኣይጓጠካን እየ፣ ኣየሸግረካን እየ። እቲ ዝበልኩኻ ቃል እውን ቃል ኣትየ እየ። እዛ ሓንተን ካብዘን ደቀይ እውን ከመርዕወካ እየ ይብሎ ማለት እዩ። ستجدني إن شاء الله من الصالحين፣ صلاح في المعاملة፣ እቲ ሙዓመላ ናተይ እውን ከም እስኻ ኣብ ትሕተይ ትሰርሕ ኣለኻ ኮይንካ፣ ኣነ ከሸግረካ ወይ ከዓ ኣነ ከጻብበልካ ወይ ከዓ ኣነ ትሑት ገይረ ክርእየካ ማለት ኣይኮነን። لكن أنا إن شاء الله من الصالحين፣ በዓል ኼር ሰናይ ብጽቡቕ ገይረ ክሕዘካ እየ ኢሉ ከምዚ ገይሩ፣ يعني طبعا يرغبه ማለት እዩ። يعني ከይከዶ ከየብሎ ማለት ጽቡቕ ገይሩ ይዛረቦ። طبعا هنا نلاحظ أنه أبو البنت፣ ኣቦኣ እዩ እንታይ ገይሩ ማለት እዩ? هو اللي تقدم، يعني ኣነ ጓለይ ክምርዕወካ ብሎ ኣሎ ማለት እዩ። طبعا هذا الأمر يعني ኣብቲ مستوى ነይሩ ማለት እዩ። لكن هل ሕጂ ኣሎ ዶ የለን? ما في، لكنه يعني وحود يعني ሰብ መሪጹ صلاح ዘለዎ ሰብ ረኺቡ ኣነ ጓለይ እዚኣስ ወይ ከዓ እዛ ሓፍተይ እዚኣ ከመርዕወካ ሓሲበ ኣለኹ፣ እዛ ጓለይ ትምርዓዋ ዝብል። طبعا في أيام الرسول صلى الله عليه وسلم بعد سيدنا عمر ነይሩ። عمر رضي الله عنه عرض بنته على أبو بكر وعرضها على عثمان، لكنهم طبعا سمعوا أن الرسول صلى الله عليه وسلم ሓስበላ ኣሎ፣ ከም ዝሓስበላ ዝፈልጡ ስለ ዝነበሩ መልሲ ይሃብዎ። لكن كانوا يتقدمون يعرضون بناتهم لأنهم أصل أهل الصلاح ስለ ዝደልዩ ማለት እዩ። لكن ኣብዚ ግዜና እዚ እንታይ ኸውን ማለት እዩ? እዚ ሕጂ ሰብ እንታይ ክኸውን ጀሚሩ? ይሓፍር። ከመይ ገይረ ያኸ ጓለይ ወይ ከዓ እዛ ጓለይ ወይ ከዓ እዛ ሓፍተይ ተመርዓዋ ገለ ንኽብሎ። طبعا هذا ኣብዚ በፂሑ ማለት እዩ። حتى እቶም ብዲን ወላ ሓንቲ ታሽሙ ዘይብሎም ኣብዚኣ በፂሖም እንታይ ትኾይኑ ማለት እዩ? ሕፍረትን ሕንከትን ይስምዖም። ممكن እዛ ሰብ እዚኣ لكن ምስ ዝኾነ ወዲ ተባዕታይ ትዛወር ትኸውን፣ ትኸይድ፣ ኮፍ ትብል፣ ትዕልል፣ ما عنده مشكلة። እዚ ኣይሕፍሮን እዩ። لكن ንኸመርዕዋ ይሕፍሮ ማለት እዩ። ወላ ወለው ኣቦ ተገዲሙ ክበካ ጓለይ ክብሎ ከሎ እንታይ ኣለዎ ይኸውን ዝብለን ዘሎ يمكن في عنده ما هو سوء، أيوة، سوء፣ እዚ ከማን ካልኣይ፣ እዚ ከማን سوء الظن ኣለካ። እሱ እኮ እዩ። እቲ ሕጂ እወ ከምኡ እዩ ዝመጽእ ዘሎ። ኣነስ يعني ስለምንታይ እዛ ጓሉ እዚኣ እንታይ ኮይና እያ ንዓይ? እወ ሕምምቲ ድያ ኮይና? እንታይ ኣለዎ? يعني يجيء الشيطان طبعا። እሱ ሕጂ يعني ኸይር يعني ደልዩላ፣ እወ፣ እቲ ኣቦ ንዓኻ በዓል ኸይር ርእዩካ፣ ممكن በዓል ዲን ርእዩካ ኸውን፣ በዓል ጠባይ ርእዩካ ኸውን፣ እዛ ጓለይ ያኸ ከመርዕወካ። ሕጂ እስኻ بارك الله فيك ኢልካ ኣብ ክንዲ ትሕጎስ፣ እዚ እኮ ንዓይ ኣሚኑን ኣቢሉን ሲ እታ ጓሉ ያኒ ኢሉ ሕጂ እንታይ ሓስብ ማለት እዩ? እንታይ ኮይና፣ እንታይ ደኣ ኣለዋ ኮይኑ፣ ሕማም ኣለዋ ዶ ኮይኑ፣ ገለ ኮይኑ። ጠብዓን ኢማ እሱ ኸውን ወይ ከዓ ካልኦት ሰባት እንተ ደኣ ዛሪብዎም ይወስውስዎ ማለት እዩ። فهو እቲ ሰብ ተغየረት ثቃፈቱ፣ እቲ ኣተሓሳስባ ናቱ ተቐይሩ ማለት እዩ። ኣወለን ሱእ ዘን ገይሩ ማለት እዩ፣ ሑስን ዘን ተሪፉ። ካልኣይ ድማ እቲ ሸሪዓዊ ዝኾነ ነገር ኣሕናኺ ኮይኑ፣ እቲ ዘይሸሪዓዊ ነገር ብልዓክስ ኮይኑ ማለት እዩ። ተቐባልነት ረኺቦ። ሓደ ርክብ ዘይብሉ ምስኣላ ክምርዓዋ ኣይሓሰበ ዳይ ከበላ ምስኣ ክዛረብ ሪኦ ሙምክን ቅጭጭ ኣይብሎን ኣይሓፍርን፣ ሓፍቱ ትኹን ጓሉ ትኹን። ላኪን ከመርዕወካ ክብሎ ከሎ ሕጂ ይሓፍር። طيب، في أشياء مشروعة أصلاً، እቲ፣ ያኒ፣ ኣብ ሸርዒ ሓራም ዝኾነ፣ እዛ ጓል ኣንስተይቲ ምስትን ምስትን ኮፍ ኢላ ከተዕልል ከተብል፣ እዚ ኣብቲ ሸርዒ ፍቁድ ኣይኮነን። እዚ እናገበረት ከላ ሱቕ ኢልካ ትሪኣ። ላኪን፣ ኣየሕንኸካን እዚ ወላ ኣየሕፍረካን። ላኪን ኣብቲ ሸርዒ ሓራም ዘይኮነ ነገር፣ ንዕኡ ንክትገብር ከለኻ ግን እንታይ ይከውን ማለት እዩ? ኣሕናኽን ኣሕፋርን ንኸውን ንዓኻ። فهو في تغير፣ እንታይ ኣሎ ማለት እዩ? تغير في العقليات ማለት እዩ። እቲ ሙጅተማዕ ኸውን ከምቲ ዝበልካዮ። طبعاً هو رد فعل ኸውን ከምቲ ዝበሎ እውን ሓውና ሓጎስ لعل እሱ እንታይ ደኣ ኮይና እያ ኢሎም ንኸይብልዎ ላኪን ኣስለን ሕጂ ተበጋስነት የለን ማለት እዩ። እምበር ብዙሕ መንገዲ ኣሎ። ሙምክን ተቐይር እስኻ እቲ ሰላሕ ዘለዎ ሰብ ከመይ ገይሩ ናብ ደቅኻ ናብ ትፈትዎም ሰባት ንኽምርዖ ትሕብሮን ተምፅኦን ማለት እዩ። ከምኡ ገይሩ ተሓጋጊዙ እቲ ሙጅተማዕ ንገዛ ርእሱ እቶም ሳልሒን ምስ ሳልሒን እቶም ኣህለል ኸይር ምስ ኣህለል ኸይር፣ ፅቡቕ ርክብ እውን ምገበሩ ነይሮም። وخديجة طبعاً بعد يعني طلبت، لكن طبعاً هذا يعني قبل الإسلام ነይሩ ማለት እዩ። لكن احنا نؤكد على ما كان حتى بعد الإسلام زيادة في شرع እስልምና። نعم. ሰላሕ ናቱ ስለ ዝፈለጠት፣ والنبي صلى الله عليه وسلم እውን ክንደይ መፅአን يا رسول الله كانت تعرض نفسها عليه። ያኒ ንኽምርዓዋ እውን ትሓትት ነይራ ማለት እዩ። فهو ليس منكر، ሙንከር ተትኸውን النبي صلى الله عليه وسلم كان أنكر። እዚ ነገር እዚ ሙንከር እዩ ምበሎም ነይሩ النبي صلى الله عليه وسلم، لكنه هذا من إرادة الخير. فالصحابة والتابعين ነዚ ነገር እዚ እውን፣ ይገብርዎ ነይሮም እዮም። فእንታይ ኢሉ ይምልሰሉ ነቢላህ ሙሳ ዓለይሂ ሰላም? قال ذلك بيني وبينك. خلاص ተሰማሚዕና፣ እዚ ኣብ መንጎይን ኣብ መንጎኻን ዘሎ ስምምዕ እዩ። ብማዕና እኑ ሙሳ ዓለይሂ ሰላም ዋፈቕ 8 ዓመት ንኽሰርሕ ሙቃብል እዛ ቆልዓ እዚኣ ንኽምርዓዋ ማለት እዩ። መቐበልኩም ነርኩም ንስኹም ያ ኣኽዋን 8 ዓመት ትሰርሑ ሓንቲ አ? ትሰርሑ? ማሻ ኣላህ ዓለይኩም። ወላ ፊ ናስ 10 20 ዓመት ሰሪሖም ናይ መርዓ ዘይኣከቡ ኣለዉ መሊኦም፣ ያኒ፣ ዘይርከብ ኣይኮነን። ላኪን ክንደይ ትበጽሕ፣ ድሕሪ ክንደይ ዓመት ክንደይ ክኸውን ማለት እዩ። هل شعيب توقع أن موسى نبي يعني؟ لا. لا، سؤال بس. ما لو كان توقع كان فሽዑ ما كان في بينهم معرفة أصلاً. ያኒ ክመጽእ ከሎ ፈልጥ ኣይነበረን። فلما قص عليه القصص ነጊርዎ ቢልዎ نجوت من القوم الظالمين ኢልዎ خلاص። بعد كده تفرست فيه ኣማና ገለ ከም ዘለዎ እሳ እያ ወስያቶ እታ ቆልዓ ንሳ እያ እዚ በዓል ኸይር እዩ በዓል ኣማና እዩ፣ ዲን ዘለዎ፣ ሓያል ዝኾነ ኢሉ ኢላ ኣስራሓዮ ምሳና ኢላቶ ማለት እዩ። فهو من هذا الباب عرض عليه أن يعمل معه ማለት እዩ። ما يعرفه. احنا حنشوف يعني طبعاً إن شاء الله ዳሕራይ ሹዔብ ድዩ ወላ ሹዔብ ኣይኮነን ዛቱ እዚ هل هو شعيب؟ فقال طبعاً ከምኡ ኢሉ ምስ ሰማምዖ፣ طبعاً 8 ዓመት ተባሂሎም ማለት እዩ። فقال له قال ذلك بيني وبينك እዚ እቲ ስምምዕና أيما الأجلين قضيت فلا عدوان علي። ኣነ በል ሕጂ ገና ከይጀመሩ ከለዉ خلاص ተሰማሚዕና ኣነ ካብተን ዝበልካየን ክልቲኤን ሓንቲኤን እንተ ደኣ ገይረ خلاص ካልእ ነገር ክትጠልበኒ የብልካን። سواء أتممت 10 فمن عندي يعني እንተ ደኣ ገይረ ተደይ ኮይኑ 8 ዓመት ኣኪለ እውን እስኻ ትሓተኒ ነገር የብልካን ኢሉ ይምልሰሉ ማለት እዩ። أي يعني لا حرج علي. كما قال الله سبحانه وتعالى فمن تعجل في يومين فلا إثم عليه ومن تأخر فلا إثم عليه. يعني ክልተ መዓልቲ ረሚ ዝገበረ ድሕሪኡ في حجه نقص أو جبر حج የብሉን። خلاص حجه كامل وكل شيء ጎደሎ ነገር የብሉን ማለት እዩ። فلذلك እዚ ዝገበረ እቲ ዝገበረ كله سيان ማለት እዩ። وكما قال النبي صلى الله عليه وسلم طبعاً لما سئل عن الصوم في السفر قال صم إن شئت وأفطر إن شئت. فإذا ما في يعني فضل ኣብ መገሻ ጾምካ ፈድል ትረኽበሉ ዝበሃል የለን ወይ ከዓ ኣብ መገሻ ኣፍጢርካ እውን ፈድል ዝበሃል የለን። فإن أفطرت فقد أخذت برخصة الله التي أعطاك إياها. በታ ኣላህ ስብሓነሁ ወተዓላ ዝሃበካ ሩኽሳ ብኣ ተቐቢልካ ማለት ተዘይ ኣፍጠርካ ተጾምካ ድማ فأنت بالخيار. فأيما الأجلين قضيت ኢልዎ ማለት እዩ። خلاص በዚ ተሰማሚዖም። روى البخاري عن سعيد بن جبير قال: سألني يهودي من أهل الحيرة: أي الأجلين قضى موسى؟ فقلت: لا أدري حتى أقدم على حبر العرب فأسأله. فقدمت على ابن عباس رضي الله عنهما فسألته، فقال: قضى أكثرهما وأطيبهما، 10 سنوات. إن رسول الله صلى الله عليه وسلم إذا قال فعل. إن الرسول الله، يعني ዝኾነ ይኹን ልኡኽ ኣላህ ስብሓነ ወተዓላ፣ إذا قال فعل። ወኩሉ ግዜ طبعا እቲ ዝበለጸን እቲ ዝሓሸን እዮም ዝገብሩ እቶም ሩሱል ኢሉ። من هذا الباب إيش استنتج؟ قال ابن عباس أنه أكمل العشرة. لكن ما في نص صريح. لكن اجتهاد، يعني هو ካበይ ኢኻ ተምጽእ ሓንሳእ ሓንሳእ ካብ ምንታይ ትርድኦ ማለት እዩ። يعني ጠባይ ናይቶም ኣንብያ ከመይ እዩ? ካብኡ ተበጊሱ እዩ። يعني እሱ ሕጂ ክልተ ምርጫ ሂብዎ ዘሎ፣ 10 ተደሊኻ፣ ተደሊኻ ኸዓ ሸሞንተ ኢልዎ። فهو قال سيعمل إيش؟ بالأكمل والأفضل. لأنه ጠባይ ናይ ነቢ ስለ ዝኾነ 10 ኣእኪሉ ኢሉ ይምልሰሉ ማለት እዩ። هذا هو ما جاء في هذا المسألة. قال: ذلك بيني وبينك، أيما الأجلين قضيت فلا عدوان علي والله على ما نقول وكيل. ሕጂ يعني ኣብ መንጎና ምስክር ሰሓቦ ግተቶ እውን ኣይንደልን። ኣላህ ስብሓነ ወተዓላ ንሱ እዩ እቲ ቀንዲ መስካርን እቲ ቀንዲ ወኪል ዘሎ ሓላፍነት ዝስከም። እንተ ደኣ ኣነ ዓሚፀካ ኣላህ ስብሓነ ወተዓላ ንሱ ኣብ መንጎና ኣሎ። እንተ ደኣ እስኻ ዓሚፅካኒ ድማ ኣላህ ስብሓነ ወተዓላ ኣሎ። ኢዘን ክልቴና ናብ መን ንወከል? ናብ ረቢ ንፀጋዕ ማለት። እስኻ ናባይ ኣይትፀጋዕ፣ ኣነ እውን ናባኻ ኣይክፅግዕን እየ። ላኪን ኣላህ ስብሓነ ወተዓላ እሱ እቲ ዝተረረ መፀግዒ፣ ናብኡ ንፀጋዕ ክልቴና ሓያል ዝኾነ መፀግዒ ናይ ጎይታ እዩ ኢሉ ናብኡ ወሲንዎ ማለት እዩ። ፈኢዘን በዚ ክልቲኦም ተሰማሚዖም እቲ ጉዳይ በዚ ይፍፀም ማለት እዩ፣ ትስምምዖም ማለት እዩ። ድሕሪኡ እንሻላህ እተን ዝመፅ ዘላ ኣያታት ክንኣቱ ኢና። ላኪን እታ ቀንዲ ነጥቢ ዘላ يعني ولما ورد ماء مدين። طبعا أخذ العلماء هنا طبعا قالوا إنه إذن هل እዚ ሰብ እዚ ሙሳ ዓለይሂ ሰላም ዝኣተዎ ሰብኣይ፣ ዝዓቢ ሰብ፣ هل ሹዔብ ድዩ ነይሩ? ሹዔብ ኣይኮነን። ወነቢ ድዩ ነይሩ ወላ ነቢ ነበረን? هو أصلا ሹዔብ ተደኣ ኮይኑ ما في مشكلة. قالوا أولا ما في دليل على أنه هذا هو شعيب ከም ምዃኑ ما في دليل، ما ذكر شيء يا من قول النبي صلى الله عليه وسلم ولا من القرآن ሹዔብ ከም ዝነበረ ኣይተዘከረን። طيب ليش قالوا الناس شعيب؟ لأنه ذكر مدين ولما ورد ماء مدين، فإذا دخل إلى مدين ማለት እዩ። መድየን እያ። ትተረኽ መድየን ከተማ እያ፣ ዓዲ። ናብ ሰሜን እዩ። حول تقريبا ممكن ሕጂ ኡርዶን ትብል ዝኾነ لأنه هو نفس فلما ورد ماء مدين، طبعا መድየን ኣብኡ እዩ ማለት እዩ። فإذا ሹዔብ ዓለይሂ ሰላም ኣብ ምንታይ ነይሩ? أصلا ኣብ ምንታይ ይቕመጥ? ኣብ መድየን እዩ ዝቕመጥ ነይሩ። فالناس ربطوا من ذلك قالوا إنه إيش مدين እታ ኣብ ቁርኣን ተጠቒሳ ማለት እዩ። وإلى مدين أخاهم شعيبا. فإذا نفس مدين ኢሎም إذا ሹዔብ ናብ ሹዔብ። لكن ما دام ما مشكلة هي مدين، لكن هل እዛ መድየን እዚኣ يعني أولا ብጀካ ኣብ መድየን ሓንቲ መድየን እየን ክልቲአን؟ ما في دليل. طيب እዛ መድየን እዚኣ እሳ ድያ? እሳ ኣይኮነትን። ممكن ክልተ መድየን ክህልዋ ክእላ እየን። ثانيا كذلك እንተ ደኣ ነፍሳ ኮይና እውን ኣብቲ ግዜ እቲ ሙሳ ዓለይሂ ሰላም ዝኸደሉ ቦታ እዚ እዋን هل ሹዔብ ሽዑ ነይሩ ኣይነበረን? ما في دليل. نفس الزمن ኣይኮነን። فሙሳ ዓለይሂ ሰላም ዘመን ናይ ሹዔብ ኣርኪብዎ ዝብል ደሊል የብልናን። ኣብቲ ግዜ እቲ ነበረን፣ يعني ሹዔብን ሙሳንሲ ኣብ ሓደ እዋን እዮም ተላኢኾም ዝብል የለን። فكيف بشخصه أصلا؟ يعني ምስ ሹዔብ ተራኺቡ እዩ ዝብል እውን እንታይ የድልየካ ማለት እዩ? دليل آخر የድልየካ ማለት እዩ። كذلك قال العلماء أنه لو كان نفس شعيب ንሱ ነይሩ ተዝኸውን፣ እቲ ነቢይ ላህ ሹዔብ ነይሩ ተዝኸውን፣ الله سبحانه وتعالى كما ذكره في مواطن أخرى ذكره أنه إذن معنى ذلك እዚ ንሹዔብ ረኺብዎ ኢሉ ምነገረና ነይሩ ማለት እዩ። ወተን ደቂ ኣንስትዮ እውን ንሙሳ ዓለይሂ ሰላም ክፅውዖ እንከለኣ እንታ ኣቦይ ነቢላህ ሹዔብ እዩ እሞ ፅውዓካ ኣሎ በልኦ ነይረን ማለት እዩ። فما قالوا ذلك وما ذكروا هذا دليل قالوا. والله سبحانه وتعالى أهلك قوم شعيب كلهم، እቶም ዝኸሓዱ ኩሎም ኣላህ ስብሓነሁ ወተዓላ ኣህሊክዎም እዩ። لأن هنا ذكر إيش؟ وأبونا እንታይ ኢለን? وأبونا شيخ كبير، يعني معنى ذلك إنه ኣብ ዕብየቱ። والله سبحانه وتعالى أهلك شعيب، قوم شعيب ጌና፣ يعني ኣብ مرحلة، يعني ናይ እርጋን፣ ብርቱዕ እርጋን ኣይበጽሐን ነይሩ ማለት እዩ። فإذا كان هو نفسه معنى ذلك ቶም ምስ መን ተሪፉ ኣሎ ማለት እዩ? ምስቶም ዝኣመኑ ነይሩ ማለት እዩ። يعني الله سبحانه وتعالى أهلك الكفار وأبقى، أنجى المؤمنين القليلين، يعني اللي آمنوا معه. فإذا كان كذلك، معنى ذلك እዞም ጓሶት እዚኦም እንታይ እዮም ማለት እዩ? ካብቶም ሙእሚኒን قوم شعيب ነይሮም ማለት እዩ። فكيف يليق أنه هؤلاء المؤمنين ተን ደቂ ነቢ ናቶም ሲ ከምዚ ገይሮም ወላ ሓንቲ ዘይግደሱለን? يعني صح ሓንቲ ይጎደኦ፣ يعني ንዕአን ሕማቕ ኣይገው፣ لكن كان يحترموها መኽበርዎን ነይሮም ማለት እዩ። ኣብ ከምዚ ኣይመብጽሕዎን ነይሮም ማለት እዩ። بالعكس ምሓገዝዎ ነይሮም ባዕሎም መስተዩለን። لكن لما لم يكن هو النبي እዞም ሰባት እዚኦም እውን ወላ ሓንቲ ተገደሱለን ማለት ደቂ ነቢ ተትኾና ከምዚ ገይሮም ኣይምገደፍዎን ነይሮም ኢሎም ማለት እዩ። فإذا እዚ ስለ ዝኾነ قالوا لا يمكن أن إيش؟ أن يكون شعيب. بل وذكروا كذلك ኣብ ርእሲኡ እውን ነቢላህ ሹዐይብ ነይሩ ተዝኸውን كان حيعلم أنه እዚ ሙሳ ነቢ ከም ምዃኑ፣ ነቢ ወይ ከዓ ነቢ ይዳሎ ከም ምዃኑ ፈለጦ ነይሩ ማለት እዩ። ولو علم ذلك ما جعله أجيرا ጓሳይ ምገበሮ ነይሩ ማለት እዩ። وخاصة أن موسى عليه السلام في الأنبياء أفضل من شعيب لأنه من أولي العزم. እዚ ስለ ዝኾነ እውን معنى ذلك እዚ ነይሩ ተዝኸውን كان سيعلمه الله وإذ ما جاءنا بذلك. إذن ما في دليل على أنه هؤلاء بنات شعيب. لكن طبعا ገለ ኣብ ተፍሲር ገለ جاء أنه، لأنه مدين ስለ ዝመፀት وذكرت مدين مع شعيب فقالوا هذه قرية نفسها እታ ዓዲ ናይ ሹዐይብ እያ። ወዘ ነቢላህ ሙሳ عليه السلام እውን ናብ መን ኣትዩ ኢሎም? ናብ ሹዐይብ ኢሎም። ከምዚ ኢሎም ሙፈሲሪን ተዛሪቦም። لكن ليس، طبعا استدلوا بهذه الأدلة وقالوا أن هذا ليس بصحيح وليس بسليم لأنه لا دليل على ذلك. عفة ናይ بنات ምስ ረኣዩ يقول علماء بعضهم يقولوا من عفة البنات بنات شعيب يقولوا، يعني يقصدوا ما بعرف، الله أعلم. يمكن عفة حق البنات ليه يا أخي؟ هو رجل صالح يا أخي، قال هو رجل كان من الصالحين، وصالح يعني لا يعدم إنه صالحين ክህልዉ ኣብቲ ግዜ እቲ يعني ليش يعني؟ يعني إما ነቢ ክኸውን ኣለዎ ولا كلهم لا، هو من هذا، لكنهم ليسوا يعني بنات شعيب، يعني هم بنات رجل صالح. تجد إن شاء الله من الصالحين ኢልዎ፣ እሱ እውን ሳልሕ ነይሩ፣ ጽቡቕ ተቐቢልዎ ማለት እዩ። وذكر الله سبحانه وتعالى ብጽቡቕ ዘኪርዎ ማለት እዩ። فإذن أصلا እዘን ቆልዑት እዚአን ሕጂ እታ ሽሙ እውን ብርሃ جاءته على استحياء، يدل على ماذا؟ يدل على أنه هذا من بيت شريف كريم، أهل الصلاح ከም ምዃኑ፣ ሰላሕ ከም ዝነበሮም የርኢ ማለት እዩ። لأنه هؤلاء البنات يعني እቲ መንበት ናተን ካበይ ከም ዝዓበያ፣ ኣተዓባብያ ናተን ኣተዓባብያ ናይ ጽፈትን ናይ ጽሬትን ከም ዝነበረ፣ ክብረት ከም ዝነበረን ዘርኢ ማለት እዩ። لأنه عندما جاءت، جاءت على استحياء، ከም ካልኦት ደቂ ኣንስትዮ ኣይኮነትን ሱቕ ኢላ ትዛረብ ምስ ሰብኡት ወይ ገለመታት ኣይኮነትን። إنما يعني እዛ ሰብ እዚኣ ክብሪ ከም ዘለዋን ክብረት ከም ዘለዋን፣ እቲ ካይዳ ናታ ኣካይዳ ናይተን ፈራሃት ረብን ናይተን ሓያ ዘለወን ኣካይዳ ገይራ ከም ትኸይድ ኣርኢና ማለት እዩ። فإذن እዚ ነገራት እዚ ليس بالضرورة طبعا بنات أنبياء ክኾን፣ إنما تابعي الأنبياء ነቶም ኣንቢያ ዝተብዑ ዝኽተሉን ከምኡ ክኾኑ ይኽእሉ እዮም ማለት እዩ። ናይ ሎማዓንቲ ደርስና በዚ ይድምደም። أسأل الله سبحانه وتعالى أن ينفعنا بما سمعنا وأن يعلمنا ما ينفعنا، وصلى الله على نبينا محمد وعلى آله وصحبه وسلم أجمعين.